وملتصقا جابير مساقي أوفيس تدسولكي حتياتنا أخسر يلنا نفت ودخ يسوس كريستوس منتانا محرات لمن لنا آمين يفتح ويشري جينا وأملاكنا مرهن يسوس كريستوس كان سريات يدم ساسي أبسا سيم خيدي سيم يفتح ويشري جينا وأملاكنا مرهن يسوس كريستوس كان سريات يدم ساسي أبسا ولدو لبركسات إبراهيم أنتم أبي كانت ويدي كانت وران سارق سنة ببسمكم كونوا فتانوا ونصحنا يرسين كل عن سمعت زيو مهارنا كرسس مال عصر تغلط زيو مهارنا كرسس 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 بزحلفة محرنا بزمت حلونا باف المنفس كدس بنت اجزتنا مريم مهرنا كرسس مال عصر تغلطه بنت اجزتنا مريم هانكسس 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 بنت اجزتنا مريم مهرنا كرسس سلام لمريم أطفال واحد ومسره يعوزند لدنقلنا يدل سجد لمريم زي بيسجد مصفت مبرك بلي برسول يرت تفسهي مريم لآدم فاسكاه ومايدت عليه وانت يتاس مقبه نمكن الولد بتنسايه بورها برتش زيتيه زي يتركب كماه منو زيت يكز ومنو زي له هاي لتعمرك زنتو سونا جر وداسيهت مفز مزيان بمايت مقدس اللاسي أرسا أقارب تنجد ونكت كت كيسي تفسهي مريم ولا تداويت وولدو سيما عزا أرجل أبراهام من سروا قلدو يسهانتك زيناتا مرجل الله دو أيهود صوب من كراتك يواني هموس والأول أكتاكي مريم ونسيبها وتر سرك ونجها كل أميري عيلة عمرك زنتو سبن ريايه للب طبيب عن ملايك زي عرسوم مكر والهصانات يكسس وره أكتاكي مريم وهبيت سقاك اسمع لالكن مريت مدرسة تحيتو اسمتنا دعيت وعلم تنجزي دقاتو اسمك ما هو سمرة ولا ذنب فكرتي تاسن يلاتو اللي يصبوني بتعايلو ودفي درايبه ليدفوني كله أمرتي تاري ولا ولدتي بقالو يبلام ناكون اكزي أبير يحالو سبلا اليو فتنا يا رايا إلو
ማርያም ምስለ ወልደቺ መዋይ ከመታውቅ ፍጡነ ርስነ እስመ ፈታይ ጣንቲ ማይገለግፉ ወገፋይ ብፁዕ ድቀተ ጾሮ ዘይል ወብፁዕ ካየታች ሰማይ ዝውእቱ ዕድሜ ሳህልች ወዘተአምርች ጊዜ ማርያም ጀኑ ይኸሉ ማእከለ ብካይ ወእንባዚኦ ናዛዚ እንተ ወለች ናዛዚ ወንግስመ ማይን ብኩል ጊዜ እምዝኒ ያቢ ኃይለ ተአምርች ንግሥተ ኩሉ ወሃበተ ተክለ ለዋሂድች መስቀሉ ሰራዊተ ደዌ ወሞት ቀሪበ ይብሉ ሪዮትጂ ማርያም ቀዳሚት ውሉ ተአብሮ አፍሮሮ ተሽራይበ መሰረተ ጥበብ አጤር ተአምረች እስየብ በቃለ መዝሙር መሰንጎ ውስተ ተአምረች ዝትይ ለዘ አብአ ናፍቆ አፍተዎ መዊተ ወሲኦል አጽሐቆ ካይናተ ሃሊባ ወሃላ መንከራተ አምላክ ዘርዩም ሰኪኖን እስከ ጌልገል ካህናተ ቤትችሰ ማርያም ርግበ ገሊላ እንዘ ይታመኑ ለተአምርች ኃይላ ያፈልሱ ደብረ ወይመልሁ ሰግላ ሶበሉ በጥበብ ወያምርቱ ብፁዕሰ ለፍቅርች ዘይጸመዶ በቅድመ ስልች ዝት ለለ ጊዜ ያነስ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርች ወአድኅነኒ እምማእትየ ከመ አድኃኖ ወልድች ለናስ ወልደ አማትየ ጰንጠቆስተ እምኃይለ ድካም ያጸንዕ መዋዕትየ ህብስተ ስብሐትኪ ወፍቅርኪ ስትየ ማርያም ለጸማድኪ አሳብ ህብስተ አእምሮ ሰናየ ወወይን ጥበብ እመኒ ፈድፈደ ኃጢአትየ እምተዘከረ ስብሐትየ በርአየኪ እጹብ ከመ ሐሰይኪ ዮማየ ለዝሙከል ፍጡነ ረድኤት ለጽኖ ለድድሮም ወለነፍሰ ዱሎ ጣውም ጊዮርጊስ የዋን በለመስፈርት ዋከመ ቡሩት ማርያም መሩርሃለ በአንተ በቀል ወቅም ፍጡነ ረድኤት በሰማይ በላይል ወበምድር በታሕተ አምልከ ጊዮርጊስ በስመ እምከ ቴዎብስታ ሞገሰ ስታበሪ ከመ ስምከ ምንተ ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም ጊዮርጊስ ዋን በለመስፈርት ዋከመ ሙርክት
ማርያም እምርጾተ ነፋስ ዋውሎ ለዘይ ፄዋዓ ከበተወክሎ ወዲስ ከደም ለመራት ወለተሳሎ ወድረ ጸሎትነ ወቃለ ጽራኤነ እስመ ልበ አምላክ ሩባብ የዳሎ ለዘይ ያፈቀረች ወኸምባና ለዘይ ያፈቀረች በሰላም ገብርኤል በላ በሰላም ገብርኤል በሰላም ገብርኤል መልአኩ የማርያም ሰላም ለኪ ድንግል በለናችሁ ድንግል በሥጋሽ እግዚአብሔር ጸባኦት ሰላም ለኪ ብሩክ ማንስ ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናሰበቆ ለአምላከ ምሕረት ዘረዳእኮ ለአብርሃም አመ ይቀትሎም ለነገሥ ዘአድኃንኮ ለይስሐቅ እምነ መጥባይ ዘመራህኮ ለያዕቆብ በውስተ መንገድ ወአስተርአይኮ በርያ ሌሊት በኀበ አቆሞን ለሐወልት ዘአይበይኮ ለዮሴፍ በብሔረ ባይድ እግዚአብሔር አምላክነ አብ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ምድር የዕለት እንጀራችንን ሀበና ንሕና ንዝበድሉና በደልና ምሳና እንደገልና ከኩሉ ኸፋድነና ምሕረትና ፈተና ይተእትወን ኃይልን መንግሥትን ኃይልን ክብርን ዘላለም ለከ አሜን። ቅዱስ ገብርኤል ቅዱስ ገብርኤል መልአክ ሰላምታ ሰላም ለካለው በህሊናከ ድንግል በሥጋሁ ድንግል አደ እግዚአብሔር ጌታ ሰራዊት ሰላም ለካለው ስኺኻ በንስት ብርኽት እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሰርየልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወእግዚኦ ዘሃደፍኮ ለነሆ ሰተወት ወለዳንኤል ማፋና በሶለሰሳም ዘበራን ሶላኮ ለሙሴም ሳቢ ረድኤት ዘመራይኮም ለሕዝብከ መዓልተ በደመና ወኩለ ሌሊት በራነ እሳት ወተናገርክ በዲበ ነቢያት ወአሰራከ ጸጋከ ለአለ ሐዋርያት ዘጉባኤን እምትውሳ ዲቤት ወረደ ለዓለ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ውእተ መንፈሰ ከፈኑ አማደ ሰማይ ወምድር ባርክ ማኅበረነ በኩሉ እጀ በኩሉ ሰዓት በአሐዱ ወልድከ ዘወትለከ ምስለ ምሰ ቅዱስ መንፈስ ስብሐት ወኢሄ ይእዜኒ ወዘልፈኒ ወለዓለመ ዓለም ወካዕበ ናሰበ ቃለ ንግሥተ ኩልነ ማርያም ነው እሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆ ንወዲ ስብሐት ተአምሪሃ ብዙኃ ለእመ ጽባኦት ንጉሥ ለትነብሩ ተንሥኦ ለታረምሙ አውሱ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ተልዮ ቅድመ ሰና ለቅድስት ድንግል
مئة آب وإم بجئ مريم ኩሉ ዓለም ንኡ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መኩስከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለዚህ ነው አምላክ ነው እንዳንደ ኢየሱስ ክርስቶስ ያሃሉ ማእከሌኑ ማእከለ ኩልክሙ ህዝበ ክርስቲያን ማረነ
ማርያም ማረነ ማርያም ማረነ እንተ ማርያም ማረነ ክርስቶስ አሊለነ ማርያም ሳይሎ ይክፍለነ ሳሊለነ ማርያም ለለሳቶ ተግባረ ለወልድ ጀንፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ተገበርነ በእንተ ማርያም ከስረይለ እግዚኦ አውረደ ከበላልየነ እግዚኦ ማተከ ምንየነ እግዚኦ ጨቦሙ ለኩሎሙ ህዝበ ክርስቲያን ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን ነፍሰ አቡነ እንጦንዮስ እግዚኦ እቀቡ ጳጳስነ መቃርዮስ እግዚኦ እቀባ ሀገሪትነ ኤርትራ እግዚኦ እቀባ ለዛቲ ሀገር እግዚኦ እቀባ መካንነ ደብረ ሰላም መድኃኔዓለም ዘለማ ተቁረልና ኣብ ኣርያም ዘሎ ምሕረት ድማ ውርደልና ሓጢኣትና ደምሲስካ መወዳእታ ኩልና ፀብቐልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና ምሳኻ ጀሚርና ምሳኻ ክንውድእ ናትካ ኮይንና ድማ ናትካ ክንውድእ ንስኻ ሓግዘና ቀሪብና ከይንርሕቐካ ኣሚንና ከይንኽሕደካ ናትካ ኮይንና ናይ ካልእ ከይንኸውን ድማ ስኻ ሓልወና ኣውደ ዓመትና ባርኸልና ቅድሰልና ስኻ ትውለደሉ ስኻ ትዕርፈሉ ልቢ ድማ ሃበና ነብሳታ ኣግብርቲካ ኣእማቲከ የማነ ብርሃን ባስልዮስ ሃይለ ስላሴ ወልደ ኣብ ወለተ ትንሳኤ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምትና ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናና ንሳና እንደገና ኣኩፋ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኹ ደንገል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ተሰሃልከ እዚኦ ምድረከ ሃሌሉያ ተሰሃልከ እዚኦ ምድረከ ሃሌሉያ
معتك من
ሰላም ለእለ አመነ ሰርአ ለነ ሰንበተ ለዕረፍተ ዚአነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለአመነ ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳሃለነ ያስተርሂቶ በላዕሌነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወእንዳነ ኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ
መሐረነ ክርስቶስ መሐረነ ክርስቶስ መስዋይ ዘሰርክ ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን በሳልስት ዕለት ዐርብ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮንነ ሕያዋነ ሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን። ለይኩን ቅዱስ ሥሉስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር
ዝፈጠርካን ዘይትረአ ኣምላኽ ብኩሉ እንትናና ነምልኸካ ኣለና ኦን ንኽጥቡ ሓያል ዝኾንካ ጎይታ ናይ ንጎሆ ምስጋና ንውፍየልካ ኣለና በዓሉ ዝመረት ናይ ነፍሲ ፈጣርያ ዝኾንካ ኣምላክ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ ብቕልጢ ቃሊኻ ንስኻ ብዘይቋርብ ምስጋናን ባዕሩኽ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ኣብዋት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኣብ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነሰጠረ መዝገብ ጥበብ ረዳኣ መንፈስ ቅዱስ ብሃብ ዘብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጻህን ተቐበለ ወልዱ ሃድናኻ ነመስግን ኣለና ቀዳማይ በኹርና ያብቃነ ዘመን ጽዋዓካ ንዓና ንኩሉ ዝኸውናትካ ጸጋ ዝሃብካና ንስኻ ኸኦ ነብሩ ዘይብሉ ንጽሃቦ ጻጽየን ቁንቁንየን ዘየባላሽው ሃብቲ ዘለዎ ነቶም ብፍጹም ልቡ ዝኣምንኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነታ ኣባና ዝነበረ መስገድ ጽልመት ኣሪቕካ ፈቐዳ ኣቦኸብራ ኻልና ካብ መዓሙ ጸልማንተን ብርሃን ኣውፃኻና ካብ ሞት ኣዴንካ ህይወት ኣብካና ካብ ባርነት ሓር ኣውፃኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓة ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ يسود جابير مسنا جلال من قصة مزجانا زي مثال ساقي كافنا نقرب لنا كل فترة دما بمراد من فسفرحاتنا مسكنا كله أخذ نفسه كل من نفسه صار كان باغاس أن يعمنا ورمنا سمسوهم وسما ولاد كوانا زادها كافتبات ولا بيوزقون كنا نسقاها نابتنا جلال متسفى مدحان زلوا طقي مجوزون كنا نسقاها نتوام بحرج إنه قتدحن نتمام دربدا زلوا خاب سقات تحول نتمام سنما زلوا خامساتهم تنبر كما صرت مزفتها غنا مساخين نزبقين زنازم نتوم صامود ما بنسكر زبجوم نتوم توكلنا كل معات كان ازمل سنزرق النسخه قويتا نبياتنا هوريات بحبو نزمسكن خان اخان ودسنا مسكنا كلالنا اما دريوت منطقه نعرف باخا امينا فقد كان نغورنا بتزاد كمن ملالس غورنا قويتان كلنا عيشنا عبيتن ما حضرن حزبون نغواسان مغواسين بمرات كحلو قويتنا املاقنا برحمان كسنات كايمو كاب قد معلم مسكانا ابن ولد منفس قدسني قبا لو من كل ساعه ولد ولدان زي ودان زي العالم عالم لا عالم ولا تولد زيالك العالم عالم እግዚአብሔር ያሃሉ ምስለ ኩልከ ምስለ መንፈስ
አምላክ هلنا لبك እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርቕ ዘይሓልፍ ሓጎስ ዝህብ ካብ ማዕቀብ ጻልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻና ኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታን ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይለመና ዘልየና ፈሪጡ ፍቓድ ሂበና ብዘይምጥርጣር ክንፅዎ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክት ምስጋና ማህሌት ሰማይ ወጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ ብነዘይቋረፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንፅኢ ብሕማም ተታሕዚ መሕወይ ንፀማማት ተውስኾንካዮም ንሞት ዘለፎን ፀልማት ከዓ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብሉ ቅዱሳኑ ዘብርፅ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብትን ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርኒ ዘይረአ መንፈስነት ዝበሰርካና ንስኻ መስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ነዚ ቅዱስ ምስጋናን ሳልሳ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮነቶም ማእኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኩንካ ድማ ዓረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንድልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ይሃልወና ኣብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማ ክስማዕ ንመበለት ኣፀናነ ዘኽታማትካ ትቐበል ብሓጢኣት ንክረስ በረትካ ንፅሕ ንዓያሻ ኣለብም
نطفعات ملس أبيت ما سرتن زلوا أدحن أوجيتنا أملاقنا بروح من قسنات كايما نقول لنا تسقوا هنا اسم لك إجزيو أملاكنا من قس بروح لأግዚአብሔር يهالو مثلك الأملاك مدحان نفسنا نزغن كان زيت الوتنا غنا مسرت تباتن عقب البابنا عين لبنا زبرا خلنا سلمات لنا نركبنا كايمر زغلل كان نسغا نتنطفاتو فينا يتسمس قالو دخل عن كايب زيت فك حدث كايب بتزاد قاعد ما ستتات تفنت تفر لغيب ما تودغن تبجغايو وقويتام انت زنحنا بارت كان مسكنا كالونا نوس يبهاك قويتان ودسك لنا لك انا ملائكتي بزي قار مسكنا ماليت كل ساعة زمسكون خايخا قويتا زاقاسي باكوديتي مالتين كل ساعة زمسكون خانا يكور مسكانا يقدم ساقات نبره ناتكا قالين ناتكا مخرين ناتكا توب ناتكا مسحان زلا كايخا عليهم كي تفتر مساقا لوز خونه وقت بار سابن من رحم سقات تقلسا قال كبارو تاتيات حرازة وصانا ودخان فور كان قويتانا يسكر ساسيو سلازا قويتانا حنا بارت كان ودسك كالونا نو يدسك وهابيوت قويتانا عغا كم عمق لبنا نسالسا قزي وداسي نغرب لكالنا نفس تحوتا زرين نجون من فشل الزيبل نتهم تسد زقبل من زرد من نتهم رقرق حتيات وحيت مساقي مدعني نتهم يعز حل نكف عزب قللم اركم من انصار كان زمسكرلم من صحان محضر يام بصدق نسوع وسماعيني ببلت كداني زغتا معزا لنا تامرام زغان امنتين قوامن فسنا صقان حلم تكون تغلبت كريستيان كنا مرازب اوغويتا كعرفنا كل ساعه خنا ودسنا بو امثال منكس خاب لباتنا نمسلالنا باخم فقر ودخان قويتانا إيسم بمسكانا صنعات زلكا نزل عالم زبتو لك سبحات وإيه العالم على آمين سبحات الأب لزعان كهن أم كبر دلولا سبحات لول فوسن أم صنعهم دلولا سبحات لمنفس قدوس لزحوس أن أم عريا دلولا منفس قدوس آمين يبلو ملائكة السماي بچدانك علو سلس باكالو بعماني السمو بمريم ولادتي لمننا محر أملاخ محرنا يغربها لأملاخ ربللنا أو دعمتنا بارخلنا قدسلنا سخات ولدلو سخات تعرف للبها بنا ناتكا خوينا نايكال خين خون أمينا خين خدكا قريبنا دما خين رحككا امنت وسخنا كابزا مودقيت عالم حلونا صلال كاودقلنا منفس قدس كاليكا እግዚአብሔር አምላክና ኃይልን ጽንዓትን አድለና
نعلم سلام نزازلنا يهجر سلام نهجرنا نهزبنا نقرابتنا أمن قنا دما سلام هبنا ترخي بزلو سلام دما نحق سلام قبرلنا قدس እግዚአብሔር አምላክና ሁሉም ዝወለድና እዮም አወዳቶም አወድዶም አበይቶም ናይሽቶም ባርኸልና ንዓኻ ዝኾኑ ግበረልና ወፊሮም ዘለው ድሓን እትወልና ገሸም ዘለው ድሓን መለሰልና ኣብ ጭንቂ ኣብ መከራ ኣብ ፀበባ ኣብ ቤት ማእሰርቲ ኣብ ሓዘን ኣብ ጥምየት ኣብ ፅምኢን ዘለው ኩሎም ድማ እግዚአብሔር አምላክና كم تزدلي وجر كخبت زلوا أجلا جللنا قد نخبدينا قد سرنجل مريم بركات رديت كفلنا نبسات أقبرتك وعماتك يمان برهان باسليوس هايل سلاسية ولد أب ولد تنساي ولد مريم نفس كلهم سمعتها تيرترا ناي نفس عرفتها بلنا بسماعت نبربنا اسمك القدس لكننا لما هبلنا نبدلنا مدلنا فقال احنا
ወወልድ ወመንፈስ ቅዱስ ለዓለመ ወለዓለመ አድባረ ወይትፈጠር ዓለም ወምድር እምቅድመ ዓለም ወእስከ ለዓለም አንተ ከመ እግዚኦ እግዚኦ ኩነኔ ከሃቦ ከሃቦ ለንጉሥ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ነገሥተ ተርሴስ ወደሰያት ነገሥተ ተርሴስ ወደሰያት አማሃ ያበውኦ ነገሥተ ሳባ ወአረብ ጋዳ ያመጽኡ ወአረብ ጋዳ ያመጽኡ ወይሰግዱ ሎቱ ወይሰግዱ ሎቱ ኩሎሙ ነገሥተ ምድር ኩሎሙ ነገሥተ ምድር ስብሐት ለአብ ወወልድ ወመንፈስ ቅዱስ
ለዓለም ወለዓለመ ዓለም ነገሥተ ተርሴስ ወደ ሰያት አማሃ ያበውዑ ነገሥተ ሰባ ወዓረብ ጋዳ ያመጽኡ ወይሰግድ ሎቱ ኩሎሙ ነገሥተ ምድር ገነዩ ለእግዚአብሔር ገነዩ ለእግዚአብሔር እስመ ኄር እስመ ኄር ገነዩ እስመ ለዓለመ ምሕረቱ ሃሌሉያ ሃሌሉያ ቡሩክ ዘይመጽእ ቡሩክ ዘይመጽእ በስመ እግዚአብሔር በስመ እግዚአብሔር ባረክናክሙ ቤተ እግዚአብሔር ቤተ እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ሃሌሉያ ቡሩክ ዘይመጽእ
በስመ እግዚአብሔር ባረክናክሙ እምቤተ እግዚአብሔር ከም ብሓድሽ ኩሉ ንዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልሙኖ ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሒልና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቡ ከዓ ብሓይሊ መላእኽቲ ክሓፅርን ንልሙኖ ኣለና ነዚ ኩሉ ግብሪ በረኸ ስልጣን ዘለዎ እግዚኣብሔር ኣምላኽና እዩ ወየጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቅድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይለት እንጌራና ሎማ ሃበና ንሕና ንዝበድሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኻ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ዝኸበነ ስብርኽቲ ኢኺ ኃጢአትና ለምንልና አሜን ኦ ንኹሉ ትሕዝ ጎይታ ንውሓት ለይቲ ዝሓለወና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኹሉ ትሕዝ ጎይታ ርህሩህን መርሕን መልኣኽካ ስደደልና ከም ዕብየት ፍቕርኻ ይቕረበለልና ከም ብዝሒ ምሕረትካ ድማ ኣበሳና ደምስስ ካባና ንሓደኳ ካብ ጸጋኻ ውፁእን ፍሉይን ኣይትግበር ምንትቲ ኣብ ልዕሌና ዝተሰሚዕ ዓብዪ ስምካ ኢልካ ይቕረበለልና ኣይትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን ሞጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ لمن كل ساعة نزل عالم عالم ولا عالم عالم يبيالو اكزي يبيالو اكزي لا اكزي بيمان مثلك قداماوي بقلة هايل بقلة هايل
ቅዱሳን ወብርሃኖሙ ለቅዱሳን ወለድኩከ እምከርስ ወለድኩከ እምከርስ ቅድመ ኮከበ ጽባህ ቅድመ ኮከበ ስብሐት ለአብ ወወልድ ወመንፈስ ቅዱስ ለዓለም ምስሌከ ቀዳማዊ በዕለተ ኃይል በብርሃኖሙ ለቅዱሳን ወለድኩከ እምከርስ እምቅድመ ኮከበ ጽባህ ስምካ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ አንተ አሃዚ ዓለም እግዚአብሔር አምላክነ ሰማያት ትነብር አቦና ስምካ ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ንዕለት እንጀራና ሎማና ንሕና ንዝበድሉና በደሎም ከም ዝሓደግናሎ በደልና ናብሳና ሓደገልና ካብ ክፉ ኣድሕነና እምበላ ፈተና ኣይተትወና መንግሥትን ሓይልን ክብርን ንዘላለምና አሜን ኣዴና ድንግል ማርያም መላእክት ገብርኤል መልአክ ሰላምታ ሰላም ለከለኹ ብሕልና ድንግል ኢኺ ዝጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ኢኺ ብለማፀንኩም ብርኹዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ዘምልልና አሜን ምንታና ምሕረት ለምንልና አሜን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብዛ ሓድረ ቤተ መቕደስካ ካባኻ ስሬትን ህይወትን ኩልሙን ጻምዮም ዝመፁ ሰብኡትን ኣንስትን ባረትካት ጸሎቶም ተቐበል ኣበስኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እወ ጐይትና ኣምላኽናን ትርኢ እምበራይ ትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን እዝየኒ ወዘልፈኒ ወለዓለመ ዓለም ይሰርኮ ከብ እምያዕቆብ
ኃጢአተ ምስራኤል ወአነሂ በኩርየ ርእስዮ ልዑል ውእቱ እምነገሥተ ምድር ወአነሂ በኩርየ ርእስዮ ወይከውን ምስማከ ለኩሉ ምድር ወአነሂ በኩርየ ርእስ ውስተ አርእስተ አድባር ወአነሂ በኩርየ ርእስ ዮምሰ በሰማያት ይትፌስሑ ሰራዊተ መላእክት ወአነሂ በኩርየ ርእስዮ ወአነሂ በኩርየ ርእስ ይሰርቆ ምስራኤል ወአነሂ በኩርየ ርእስዮ ልዑል ውእቱ እምነገሥተ ምድር ወአነሂ በኩርየ ርእስዮ ወይከውን ምስማከ ለኩሉ ምድር ወአነሂ በኩርየ ርእስዮ ውስተ አርእስተ አድባር ወአነሂ በኩርየ ርእስዮ ዮምሰ በሰማያት ይትፌስሑ ሰራዊተ መላእክት ወአነሂ በኩርየ ርእስዮ ወአነሂ በኩርየ ርእስዮ ሃሌሉያ ሃሌሉያ ይሰርቆ ይሰርቆ እምያዕቆብ እምያዕቆብ ሃሌሉያ
አርእስተ
እርየስዮ ወአነሂ በኵርየ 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 እርየስዮ ወአነሂ በኵርየ
وأنا
በኩርየ እሬስዮ ወአነሂ በኩርየ እሬስዮ ወአነሂ በኩርየ እሬስዮ ወአነሂ በኩርየ እሬስዮ ሃሌሉያ ይሰር ኮከብ እምያየ ወያትት ኃጢአተ እስራኤል ወአነሂ በኩርየ እሬስዮ ልዑል ውእቱ ነገሥተ ምድር ወአነሂ በኩርየ እሬስዮ ወይከውን ምስማከ ለኩሉ ምድር ወአነሂ በኩርየ እሬስዮ ውስተ አርእስተ አድባር ወአነሂ በኩርየ እሬስዮ ዮምስ በሰማያት ይትፌስሖ ሰራዊተ መላእክት ወአነሂ በኩርየ እሬስዮ ወአነሂ በኩርየ እሬስዮ ተሳሃልከ እግዚኦ መድረከ ሃሌሉያ ሃሌሉያ ዮም ተወልደ እግዚእ ወመድህን በፍስሐ ወበሰላም አርየነ እግዚኦ ሳሄለከ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ሃሌሉያ
ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማይገለክሙ መዝሙርና መዝሙር መላእክት ከም ተቐበልካ ተቐበለልና ኣውደ ዓመትና ባርኸልና ቅድሰልና ብልቢ ኩልና ብሕልና ኩልና ድማ ተወለደልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ነብሳታ ኣግብርቲኮ ኣይማቲከ የማነ ብርሃን ባስልዮስ ሃይለ ስላሴ ወልደ ኣብ ወለተ ትንሳኤ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ፃናንዓልና ብሰማያት ትነብር ኣቦና ስምካይ ቀድስ መንግሥትኻ ትምጻእ ዋዕድካ ምታምሰና ከምኡ ድማ ምድሪ ይኹን ንዕለት እንጀራና በደልና አበሳና እንደገልና ከኩሉ ፋት እንደናለና ፈተና መንግስትን ኃይልን ክብርን ዘለዓለም አሜን። ኦ ዘያ ማርያም ናይ ቅዱስ ገብርኤል መልአክ ሰላምታ ሰላም በህሊና እንግዲህ ምስራውን ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሲ ሃሌሉያ ተሳሃለኒ ተሳሃለን እስመኪያከ ተወከለት ነፍሲ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሳታ ግብርቲከ ወአይማቲከ እግዚኦ አይረፍ ነፍሳታ ግብርቲከ አይረፍ ነፍሳታ ግብርቲከ ወአይማቲከ የማነ ብርሃን እግዚኦ የማነ ብርሃን ባስልዮስ ሃይለ ስላሴ ወልደ ኣብ ወለተ ትንሳኤ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ብሰማያት ትነብር ኣቦና ካይ ቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደናሎም በደልና ነብስና ሕደገልና ኣብ ክፋል ሕነና እምበረ ፈተና ይተትወና
መንግሥትን ኃይልን ክብርን ዘላለም ናትካ እማሜን አዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግልህ ምስጋሆን ድንግልኺ አደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ነስብርኺ ፍረ ማኅፀንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንሓርገና ነፍት ወድኺ ኢየሱስ ክርስቶስ ምንታና መሐለ መንልና አሜን። ሃሌሉያ ወስረይ ላቴ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይ ላቴ ሃሌሉያ ወስረይ ላቴ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ስብሐት ወውዳሴ ለአምላከ ነቢዩ ሙሴ እግዚኦ አይረፍ ነፍሳት አግብርቲ ከዋይማቲ እግዚኦ አይረፍ ነፍሳት አግብርቲ ከዋይማቲከ የማነ ብርሃን ባስልዮስ ኃይለ ሥላሴ ወልደ አብ ወለተ ትንሣኤ ወለተ ማርያም ነፍሲ ኩሎም ሰማዕታት ኤርትራ ናብ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ ስምዓት ምጻእ ፍቃድካ ካብ ሰማይ ከምኡ ድማ ምድሪ ይኹን ሃይለክ እንጀራና ማርበና ንኣን ዝወደሉና በደሎም ከም ዝዓደግናሎም በደልና በሳና ሕደገልና ካብ ኩሉ ክፉኣት ድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሚን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካለሁ። ሕሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካለሁ። ስኺ ካብ አንስቲ ብርኽቲ ኢኺ ፍረ ከርሥኦም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ነፍስየ
ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስያ ስብሐት ወውዳሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ የማነ ብርሃን ባስልዮስ ኃይለ ሥላሴ ወልደ አብ ወለተ ትንሣኤ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ድማ ሓዘነ ማፀናን ካብ ዳግማይ ሞትን ሓዘንን ብኽያትን ሰውሮም ኣውደ ዓመትና ባርኸልና ቀድሰልና ብልቢ ኩልና ብሕልና ኩልና ክትውለድ ድማ ፍቓድካ ይኹነልና እስኻ ትውለደሉ ልቢ ዓድለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ዕለት እንጀራና ሃበና በደልና አበሳና ነገልና ኣብ ኩሉ ኻልእን ናበን ኣብ ፈተና ኣይተጥን መንግሥትን ሓይልን ክብርን ዘለዓለም ናትካ ይኹን አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ናኺድ ይግልኒ ብስራውን ምንክርኺ እግዚአብሔር ይኹን ሰራዊት ሰላም ለካ ወካዕበ ናሰበኩ ዘኩሎ እግዚአብሔር አበደ ወመድኃኒነ ኢየሱስ ክርስቶስ ተለለሙ አግብርቲከ ወአይማቲከ ከመ ነፍሶም ያግዝ ውስተ መካን ዘኦረ ወሀበ ዕረፍት ወያዕምር አንሰ ወሥጋሆሙ በዘባቴ ሰራ ዕለተ በዘይትየሰው ተስፋሁ ዘበሰማያት መንግሥተ ክብርና በንተ ነፍሳተ አግብርቲከ ወአይማቲከ በንተ ነፍሳተ አግብርቲከ ወአይማቲከ በንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እልኖሙ መሃራ እግዚኦ
ለነፍሳት አግብርቲከ ዋይማቲከ መሃራ እግዚኦ ለነፍሳት አግብርቲከ ዋይማቲከ መሃራ ወተሰሃላ ለነፍሳት አግብርቲከ ዋይማቲከ ሁለት እግዚአብሔር አምላክና ምእንት ዝመቱ ቦታትና ነዴታትና ነሕዋትና ነሓትና ልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታን ትንሣኤ ዝመደብካዮ ዕለት ከዓ ስጋም ብሕብረት ከተተንስእ በት ዘይሕሶ ተስፋኻ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ እግዚኦ ነፍሳት አግብርቲከ ዋይማቲከ መሃራ እግዚኦ ነፍሳት አግብርቲከ ዋይማቲከ መሃራ ወተሰሃላ ለነፍሳት አግብርቲከ ዋይማቲከ ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ለነፍሳት አግብርቲከ ዋይማቲከ መሃራ እግዚኦ ለነፍሳት አግብርቲከ ዋይማቲከ መሃራ ወተሰሃላ ለነፍሳት አግብርቲከ ዋይማቲከ ተሰናየ ዛይነ ይርየ ወዝኒ ሰማ ወዘንባሰብ ዘይተሃለየ ወይአርገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰቦሙ ፈኑ ለሰቦሙ ፈኑ ለሰቦሙ ፈኑ ክፍል በክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወይእዜኒ ዘልፈኒ ወለዓለመ ዓለም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
መሃረነ ክርስቶስ Kyrialaison, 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 መንግሥተ ሰማያት ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩ ናብ ፍቁር ወድኺ ጸሊልና ንለምነልና አድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ጸሎት ለኩል ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘሎም ቁሩብ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ኣይሰምዑን ናታትኩም ግና ዝርያ ዘሎ ኣንትኹምን ሰምዓ ዘሎ ኣእዛንኩም ጻትዮን ዝብልካዮም ንኣና እውን
كما تاتم قال قدس وانجيلك كنسمع كنصرح مصلت قدسان بقعات قبرنا بنت وانجيل قدوس وزلف يتألي وبنتياهو وكلوا عميدة يدهو يهايو ويهو بوا امورك عرب وزلف يتألي وكل أميرة يدير ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዘዝየነወ ማቴዎስ ቃለ ወልደ እግዚአብሔር ክርስቶስ እግዚእ ወአምላኬ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቀረባል አምላኽ ይቅረ ይበለልና ذرتنا المسواتنا العتانا نقبلنا نصدق الله يمرو يعدلنا أود عمتنا ما يبارخلنا قدسلنا بلب نفس وكفنا تولد وبتنا فليتنا مساخا مسنقو السلام كنا بردما مستوعلك عدلنا نفساتا قبرتك وايماتك የማነ ብርሃን ባስልዮስ ኃይለ ሥላሴ ወልደ አብ ወለተ ትንሣኤ ወለተ ማርያም نفس كلهم سماعتات قنت منقس سماع عرفلنا نزحزن مصنع من فسكا سددلنا كم تناور يا زمهر كم صلوة بسمايات تنبر ربنا سمكا يقدس منقس خاتم صافات كم سماع كم دما مدري يخلنا علة تنكرنا لغرانا لما نزودلنا بدلون كم زحلق لنا بدلنا ربسنا حدقلنا أو كفارنا نمبر فتنا يتوتنا منقسين حينا كبرنا زلالم ناسكا إمامين ودينا أرسل المريم راكم سكبرين مراس رمتا سلام لك الله وعلنا غدق لك زقاهن دنقلي غادق دابير بيتا سراوي سلام لك الله ونسخاهن استبر خطيخي رمازنكم بروخي ومريد سقا دابير مساقي وفسيتي يسي بركي حكياتنا نهار قلنا نفت ودغي يسكرسو من تانا محل من النامين ወንጌለ መንግሥት መንግሥቱን ጽድቁን ተበስር ዘወፈኒ ወፊየካ ኣለኹ መንግሥተ ሰማያት ቀሪባላ እመኑን ተነሱ። ችርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 2 ካብ ቁፅሪ 7 ክሳብ 12 ድሕሪዚ ሄሮድስን ሰብ ጥበብ ብሕቡእ ጸውዖም ካባታቶም ድማ ዘመን ትተረኣዮም ኮኸብ ኣጸቢቑ ተረድአ ናብ ቤተልሔም ድማ ሰደዶም ከይድኩም ብዛዕባ እቲ ህፃን ኣርጊጽኩም መርምሩ ምስ ረኸብኩሞ ኣነ ኸዓ መጺአ ክሰግደሉ ኣፍልጡ ንበሎም ንሳቶም ከዓ ካብ ንጉሥ ሰሚዖም ከዱ እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕልታ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም ነቲ ኮኸብ ምስ ረኣይዎ ኣዝዮም ብዙሕ ተሓጐሱ ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገዱሉ ሳጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ ናብ ሄሮድስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መገዲ ናብ ሃገሮም ተመልሱ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
بسم آب وولد ومنفس قدوس هذا أملاك أتحوي أبز لبونا زخون أنت جزار اسومن من أنت خان نصح مسواتي أبز قربلو جزء أبيت كريستيان كي وزأخا محرت من أنت تركب سريت حديات لمن نتم أنت خاز اليون زقربون كهن أي تحدقو كمي كمتي نتزي تتأمق أزوج أو حبير كحيت وز أو يش أبيت كريستيان كين كذا نتخهن زبلوت إن بالله نتي ما أنت خان نتي ما أنت خاز لمنو سريت ما أنت كلهم حد آن أملاخهم كنحسي لهم ظلم منو سمع التاسب سريت حتى قبل أنت رأت للخين كسلمن تايكا بيت كريستيان توز سلمن تايكا كلام أنت هادنينو محرت ظلمن نسخاب محتم سماوي مرعوي كريستوس حتم كنسخادا سلمن تايكون تخين كابت جيزيتي كاب هاجر بلبخات تزور بار بيت كريستيان ندقه توصاك يا بعد أما خلاص الذي يركب نسخان زل العالم نابا من تخيت أتو أف دقيقة تعصول كأيا مرعوية أبزمت أو جزء حسيتون مرعوية مع صوت خفتلو تمجبون بعد جنايت وحبون مو خبو أي تعمن إيو أبجزء خب كابو سجو خبلا فتسوم مجب جيروز سوء مرعوي زرعية من الله ودقزي بهير أبز علم حدث جبر جبره علم كابز فتر كأب زي كأوخم أوز جبره الون أبجيزي مرعو خبو خبلعون بو زأمن كأخساب زل العالم هياو كوينو خنبر أبكر ما هوريات قدس سجون كبر دومون سرعة أبجيزي مرعو مبلعن مستن زخنا دما بعلو يسوع كريستوس إيو قدس سجون كبر دومون كساب زل العالم نسريت حتيات بو هياوان كنكون ذهبنا أملاخ بروخيو نعوخ ساب زل العالم مسكنا يخنو أمين او goita كل عالم زحسكا እግዚአብሔር አብ ቁስልነ ብስናን ስጋናን መንፈስናን ትፉስ ንስኻይኻ በአፍ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኣብ ዛልሲ ኸውሒ እዚኣ ንቤተክርስትያነይ ክሃንፃየ ናይ ሲኦል ኣፍ ደጌታት ከናውፅዋን ከጥፍእዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ زبالكايو نسخائخا سبوتنا نسم باروتكا كلهم ببسمهم بقال منفس قدوس تفتحون ناس أزوصون يخونو حتى بدلن يام زخونكو باي بقال باريخا بفلتاتن بزي فلتاتن تبدلو وقويتانا زوم أقل تخابوتاتي نحواتي نحاتي ناتني حلو من تمحسنو منكم وخا حتياتن يام بدلن يام زخونكون عين تحت باريخا فتحني بأبسلوس قدوس آب والمنفس قدوس تفتحون الناس أزوجون يخونو حتى إن بدل النيام بزخونكو بأي بقال باري خاص تفتحوا يخونو ومحاري مسس هالمفكر السابق زابير أملاخنا زابير أملاخنا نعلم حاجات ترحقنا يسوبوتها نستباروتكا نسحهم تقبلنا يزل ألم هيوت أبرح اللوم وقويتها كل حاجاتهم ون حدا قول لهم نسخلوا وهم فكر السبي خموك زابير أملاخنا وعلى بزح محرت معت كازر حاق محرتك زبزحت أدقنا عين باريخة حتى إسرائيل لين كلهم سوتنا نسم باروتك خبدلن كم مرجمنا الحنم أوجيتا بإن زاربون نسرحون حسبون كلنا عقن تبدلنا حدا قلنا إسرائيلنا نحسيلنا قربلنا زابير أملاخنا نسخلوا وهم فكر السبي خمو أوجيتا زتفتحنا الناس أزوج أنا نقبرنا نخلو حزب خاون فتح يوم حتى أتنيان زخونكون عاي نأقل قالي خاون فتحني وقويتا نرسليك أنا باسنا أبونا أنطونيوس نبسو يعرف نبقى باسنا أبونا مكاري ذكره وأملخنا نوزح عمتات النويح زمنات بزدك بسلام حلو لنا وقويتا نمفكر زابير مرح حقرنا محرو بسلام حلوه
او غويتا نليك انا باسات ني ابسكوبوساتن قساوسن دياقوناتن انا غونس اسنان ببتن مزمران دناغل منكوساتن ردان طوارن زيبلن زختاماتن سبوتنا نسن ارغوتن هصاناتن ابዛ قدس بيته كريستيان قيمام زلو حزبخا كلهم ذكر بامنت كريستوس اصنعيوم او غويتا نفسي اغبرتك يمان برهان باسيليوس هايله سلاسي ولد اب ولته تنساء ولته مريم وقنا ሃይማኖት ጸኒዖም ንዝሞቱ ሁሎም አቦታትና ናሕዋትና ናሓትና ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር ንዓና ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓልን ውግዘትን አድሕነና ብክሕደትን ብርክሰትን ምስ ክሓት ለወጥ ሃይማኖትን አረማውያን ካብ ምጽምባር አድሕነና ወጎይታ ጥበብን ሓይልን ልብን ምስተዋዕልን አእምሮን ሃበና ኩሉ ሰዓ ካብ ዝፍትነና ሁሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም ንርሕቅ ግበረና ወጎይታ ፈቃድካን ድሌትካን ኩሉ ሰዓ ክንፍጽም ሃበና ስምና ምስ ኩሎም ቅዱሳን ኣብ ሰማያት ኣብ መንግስተ ሰማያት ኣብ መጽሓፍ ሕይወት ጽሐፈልና በጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም አሜን። እግዚአብሔር አምላክና ብልዕል መላእክትና ሓልቕ መላእክትና ጋዝን ስልጣናትን
በስመ አብ ወወልድ ወመንፈስ ቅዱስ አሐዱ አምላክ መንፈስ ቅዱስ በአብ ሰማያት ወሪዱ ነዚ መስዋዕት ዘጽልላን ዝቅድሰላን ዝዓለት እዚኣ ክንደይ ተፍርሕያ እዛ ሰዓት እዚኣ እውን ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኻትኩምን ይኹን ብጽሞናን ብፍርሃትን ቁሙን ጸልዩ ኩሉ ተገብራ ለጽድቅ ጻድቅ በጊዜ ቅዳሴ ወሰማ መጻሕፍት ቅዱሳት ወታገሰ ከይቤት ቅዱሳት ቁርባን ስለስሜት ክርስቲያን ተስማማ ሰነድ አዛከረቁ ሰማያዊ አንቲ ውእቱ መስወር የታመናው ብእስ ዘወረደ ሰማያት ለኩሉ ዓለም ኦ ጎይታ ነዚ ቁርባን እዚ ንዓኻ ንዘቕረቡን ምእንቶም ንዘምፅኡን ዘክር ንኩሎም ኣብ ሰማያ ዘሎ ዓስቦም ሃቦም ብዝበለፀ ድማ በዛ ዕለት እዚኣ ንዓኻ ናባኻ ንዘምፃልካ ንባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦን ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ ከምኡውን ብዙሕን ውሑድን ሕቡን ግህድን ዝኾነ ናይ ባሮትካ እማሆም ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግስትኻ ዘክሮም በዚ እውን ዘለኣለም ዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ይደላ ኣለኹ እሞ ገጽካ ኸባይ ኣይትምለስ ተቖጢዕኻ ድማ ኸባርያኻ ኣይትፈለ ረዳእ ኹነኒ ኣይትግደፈኒ ኣምላኸይን መድሓኒየን ኢኻ እሞ ሸለል ኣይትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚአብሔር አጊዮስ ማንጦስ ፓንዋማንጦን አላቲኖን እዩ አሜን ክርስቶስ ኣምላኽና ዝሕብስ እዚ ንስሬት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቀድስ ብመንፈስካ ኣጽንዕ እዚ ሕብስ እዚ ንስሬት ሓጢኣት ህዝብኻ ይኹን ኣሜን አሜን ካብ እግዚአብሔር ኦ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብርስ ቦታን ብሽትን ከም ዝገለጽኻ እሞ ከም ሰመርካሎም ከምኡ ስመረልና ካብ እግዚአብሔር ኣብ ስሬት ሓጢኣት ንምርካብ እዚ ምስጋና እዚ እዚ ዕቤት እዚ ቅቡል ይኹን ኣሜን ሓይልን በረኸትን ብርሃንን ቅዳሴን ነዛ ቅዱስ ቤተ ክርስቲያን እዚኣ ይኹን ኣሜን ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ንንኸውን ኣብ ውሽጢ መርከብ ንኣብርሃም ኣብ ርእሲ እንባ ንኤልያስ ኣብ እንባ ቀርሜሌዎስ ንዳዊት ኣብ ዓውዲ እያ ኦርና
ኢያቡሳዊ ኣብ ቤት መቕደስ 2 ሳንቲም ካብ መበለስ ተቐበልካ ካብኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባኡን ቁርባኑን ተቐበል በጂ ሓጢኣቱ ይኹን በዚ ዓለም እዝን ብዝመጽእ ሰናይ ዋጋ ፍደዮ ሎምን ኩሉ ሰዓን ዘለዓለም ዓለም እግዚአብሔር ጓሳየ እዩ ዝጉልኒ የብለይን ኣብ ልሙሻ ይውልኒ ናብ ዝራፍሉ ማይ መርሃኒ ንሱን ነፍሰየ ዳ ምንቲ ስሙ ኢሉ ብመገዲ ጽድቂ መርሃኒ በትርኻን ምልኩስካን ይጽናናነ እዩ ንስኻ መሳይኻ እሞ ብረባረባ ደነሞ ተኳን ተክኩ ክፉ ኣይፍርንየ ንስኻ ኣብ ቅድሚ ገጸይ ጽላተይ ማዲ ትስራለይ ርእሰይ ብዘይቲ ትለኸዮ ጽውይ የጀርበባ ኣሎ በሓቂ ሳህልን ምሕረትን በኩሉን መይ ክስባኒ እየ ናብ ቤተ እግዚኣብሔርካ ንዘላለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎሙን ኩሉ ሰዓን ንዘላለም ዓለም ኣሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ምፀውዕኻ ናብ መርዓ ዝኸድካሞ ዝበረኽካሎም ነቲ ማይ ውና ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጻሃየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ኹንሞ ወይኒ ደስታን ሓጎስን ምላን ሰናይ ነገርን ህይወትን ንምድሃኒትን ንስሬት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘለዓለም ዓለም አሜን አሜን። በሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጽሁምን ጥዑምን ንበረኸትን ይኹን አሜን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታና ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣብ ብሩኽ እዩ ንኹልና ወልድ ዋህድ እግዚእነ ኢየሱስ ክርስቶስ እውን ብሩኽ እዩ ንኹልና መንጽህን መጽንዕን ዝኾነ ጰራቅሊጦስ እውን ብሩኽ እዩ ዘለዓለም ማዕረ ዝኾኑ ስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባሎምን ኩሉ ሰዓን ዘለዓለም ዓለም አሜን ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት እዝን ጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቶም በኽረወሮ ክርስቲያን ክርስቶስ ዘለው መስዋዕቲ መልከ ጸዴቅን አሮንን ዘካርያስን ካህናት ከም ዝተቐበለ ይቀበለልካ ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምጻእ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሳይሓደገልና ካብ ክፉእ ኣድሕነና እምበላ ፈተና ይእትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ኸድንግል ኢኸ ምስጋኹ ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስብርኽቲ ፍረማሃፀንኩም ብርኽዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍጽሕቲ ደስ ይበልኪ ሓጢአትና ንሓድገልና ነፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽእነትካ ይሓልዋ መስዋዕትኻን ቁርባንካን ብርገጹ ይቀበለልካ ኦ ጎይታ ንኸተድሕነኒ ንስምር ንበል 3 ጊዜ ኦ ጎይታ ንኸተድሕነኒ ንስምር ኦ ጎይታ ንኸተድሕነኒ ንስምር ኦ ጎይታ ንኸተድሕነኒ ንስምር ኣብ ዘለናዮ ፍርሓት እግዚአብሔር ንቑም አብ ቅዱስ አሐዱ ወልድ
عدو منفس قدوس أمانا بقدوس بأمان بقدوس بأمان منفس ለእግዚአብሔር ኩልክሙ وشبه كلهم حزب ምህረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ የዚአኒ ወለዓለመ ዓለም አሜን። ሃሌሉያ ወለዓለመ ሰላም ለኩልክሙ አኩቶ ለገባ ሬስና አትላእሌነ እግዚአብሔር መሐሪ ሰናይ ነገር ንዝገብረልና ይቅረብሃል እግዚአብሔር አቡን ጎይታናን አምላኽና መድኃኒና ኢየሱስ ክርስቶስ ነመስግኖለና ሰዊርና ረዲእና ንዩ ሓሊና ነቕሪብና ተማዕቂብና ንዩ أصنعنا سب ساعة زيا ونبتحنايو وحجيون بزا قدس علة زيا بكل زمن وثنا بفصم سلام كحلونا كل زحزك جابير أملاغنا نلمنا
እትሕዝ ኣቦን ጎይታናን ኣምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካና ስለ ዘዕቆብካናን ዘጽንዓኻናን ክሳብ ሰዓት እዚኣ እውን ስለ ዘብፅሐኻና ነመስግነካ ኣሎና እሱ ዋስተብቁኡ ከመይ መሃረነ እግዚአብሔር ወይሰሃላይልየነ ወይትወከፍ ጸሎተ ወስለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ቡሩክ ወይስረይ ለነ ኃጣውኢነ መፍቀሪ ሰብ ስለዚ ንልምነካ ኣሎና ከም ምሕረትካ እውን ንደሊ ኣሎና ነዛ ቅዱስ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕም ካብ ኩሉ ህዝብኻ እውን ኣርሕም ካብ ዙርያ ዝቅዱስ ቦታ እውን ኣርሕም ዝጥዕምን ዝሓይሽን ኩሉ ነገር ኣዘልና ተመንዕን ቅርቢትን ኩሉ ሓይሊ ጸላእን ክንረግስ ስልጣን ሃበና ዝሃብከና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረም ዝኾነ መዕበይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘላለም ኣለ ለጸሎት እግዚኦ ለሳለን ሰላም ለኩልክሙ በሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ መስጋናን ብዙሑን ውሑድን ሕቡእን ግድን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኹሉ ግብር በረኸ ስልጣን ዘለዎ እግዚኣብሔር ኣምላኽና እዩ ጸልዩ በእንተ ለያብውኡ መባ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ህያውነትካ ሰናይ ንልምንን ንምሕፀንን ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ እዝን
ገዝካ አርኢ ነዚ ሕብስ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም እዚ ሕብስ እዚ ንጹህ ስጋኻ ክኸውን ለውጦ ነዚ ጽዋዕ እዚ ዝተቐድሖ ወይኒ እውን ክቡር ደምካ ክኸውን ንኹልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርባሉና ርኡሩ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን አሜን። በምሳልቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጻሕሪ እዚ ኣንቢርና ኣለና ንእዳውና እውን ስጋኻ ከም ዝገነዙ ከም ኣዳው ዮሴፍን ኒቆዲሞስን ግበር ከምኡውን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽብዮም እሞ ሎምን ኩሉ ሰዓት ዘለኣለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ውፃዊ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂመን በቀለን ቅናፅን ጽልን ኣይህድር ስግዱ ለእግዚአብሔር በፍርሃት ናይንና ዝየ ጸሎት ኦ ጐይታ ኢየሱስ ክርስቶስ ናይ እግዚአብሔር ቃል ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ኻባና ናይ ሓጢአትና ማእሰር ዝበተኽካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት እውፍ ኢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢአቶም ክሕደገሎም እዩ ንዘይሓደኩምሎም ግና ሓጢአቶም ኣይሕደገሎም እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ከስተስርን ኩሉ ማእሰር ዓመፃን ክፈትሑን ከኣስሩን ኦ ጐይታ ንስኻ ስልጣን ክነትብካ ኢኻ ሕጂ ኻ መፍቀር ሰብ ካብ ምሕረትካ ንልምንን እንደልና ኣለና ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣዴታተይን ኣሓተይን ምንታይ ምንቲ ድኹም ዝኾንኩ ኣገልጋሊ ኻቡና መሰዊኻ ርእሶም ኣዲኖም ዘሎ ኩሎም ምእመናን ማእመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ኦ ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ብግብሪ ኾነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋህ መፍቀር ሰብ ጐይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዙኻን ፍትሓዮም ነብሳታ ግብርቲ ገዋዒማቲከ የማነ በርሃን ባስልዮስ ሃይለ ስላሴ ወልደ ኣብ ወለተ ስላሴ ወለተ ማርያም ንብስ ኩሎም ሰማዕታት ነብሶም ምስ አብርሃም ይስሐቅን ያዕቆብን አንብር ለዋህ ጐይታና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ንቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ምንቲ ቅድሳት እግዚአብሔር ብምሕረቱ ስሙራት ክገብረና ምንቲ እዚ ሃድነት ስጋውን ደሙ ንለምን አሜን ጌታ ይቀበለና ናቱ እምነት ብነቱ ክንህሉ ክህብና ምንቲ ሃይማኖትና ንለምን አሜን ጌታ ይቀበለና ሳም ፍጻምታና በህብረት መንፈስ ቅዱስ ክህልውና ምንቲ ማህበርና ንለምን አሜን ጌታ ይቀበለና እግዚአብሔር ኣብ ኩሉ መከረና ፍጹም ትዕግስትን ጽናትን ክህብና ምንቲ ትዕግስቲ ነሳትና ንለምን አሜን ጌታ ይቀበለና እግዚአብሔር ምሶም ምንቲ ክቆጥረና ምንቲ ቅዱሳን ሰማዕታት ንለምን አሜን ጌታ ይቀበለና ንሳቶም ክንተሰምርዎ ንሕና እውን ክነሰምሮ እግዚአብሔር ምንቲ ክህብና ደልሞ እውን ክከፍለና ምንቲ ልኡቃት ሃዋርያት ንለምን አሜን ጌታ ይቀበለና እቲ ናቶም ሰማዕትነት ክንፈጽም እግዚአብሔር ክህብና ምንቲ ቅዱሳን ሰማዕታት ንለምን አሜን ጌታ ይቀበለና ብንጹህ ልቦና ንሃይማኖት ቃል ብዘይጉድለት ከቃኑ ንቤተ ክርስቲያን ኣገልግሎታ ነሳቶም እዮም እሞ እግዚአብሔር አቡነ ጦንዮስ ነፍሰ ክዕርፍ ወብፁዕ ጳጳስና ኣባ መቃርዮስ ንለምን አሜን አሜን ጐይታ ምሕረትካ ይቕረበለልና እግዚአብሔር ናይ ክህነት ስልጣን ካባቶም ኪራሃክ ትጋትን ፍራቱን ክሳብ ፍጻምታ ክህቦም ጻሞም ድማ ክቅበል ምንቲ ቀሳውስቲ ንለምን
አሜን። ጎይታ ምሕረት ያቅርብልና እግዚአብሔር ፍጹም ቅልጥፍና ኪቦም ብነጽህና ኪቅርቡን ጻሞምን ፍቅሮምን ክዝክር ምንቲ ዲያቆናት ንለምን አሜን። ጎይታ ምሕረት ያቅርብልና እግዚአብሔር ድልየት እምነቶም ኪፍጽሙ ትግሃት ኪቦም ምንቲ ትረዳእቲ ዲያቆናት አንበብቲን መዘምራንን ንለምን አሜን። ጎይታ ምሕረት ያቅርብልና እግዚአብሔር ለማነዋን ኪስምን ዘዘተጸጋ መንፈስ ቅዱስ ኣብ ልብን ክሄድርን ጻማን ክቀበልን ምንቲ መብለታትን ረዳይ አሜን። ጎይታ ምሕረት እግዚአብሔር አክሊል ድንግልና ኪቦም ንእግዚአብሔር ውሉዱን አዋልድን ኪኮኑ ጻማኦም ድማ ክቅበል ምንቲ ደናግል ንለምን አሜን። ጎይታ ምሕረት ያቅርብልና ትዕግስቶም ኪቦም ምንቲ ጉሳት ሰባት ንለምን አሜን። ጎይታ ብንጽህና ኮይኖም ክህልው እግዚአብሔር ፍጹም ሃይማኖት ኪቦም ምንቲ ህዝባውያንን ምእመናንን ንለምን አሜን። ጎይታ ምሕረት እግዚአብሔር ስናይድልን ኃጢአት ንምስተስራይ ካልኣይ ምውላድ ንዝረከበሉ ጥምቀት ኪቦምን በማህተም ቅድስቲ ስላሴ ካትሞምን ምንቲ ንውሰ ክርስቲያን ንለምን አሜን። ጎይታ ምሕረት እግዚአብሔር አመዋሉ ብዙ ሰላም ኪቦ ምንቲ መፈቀሪ አምላክ ምራሕ ሃገርና ንለምን አሜን። ጎይታ ምሕረት እግዚአብሔር ፍራቱን ጥበቡን ኪቦ ምንቲ መኳንንትን ሰብ ስልጣንን ንለምን አሜን። ጎይታ ምሕረት እግዚአብሔር ነፍሲ ወከብ ሲጥሞን ዝህሾን ድልየቱ አቀዲሙ ኪያስብሉን ኪያለየሉን ምንቲ ኩሉ ዓለም ንለምን አሜን። ጎይታ ምሕረት እግዚአብሔር በመንገዲ የማን ኪምርሆም ናማህደሪሆም ከዓ በሰላም ምንቲ ክምልሶም ምንቲ በባህርን በየብስን በአየርን ዝነግዱ ሰባት ንለምን አሜን። ጎይታ ምሕረት እግዚአብሔርና ዕለቱ ሲሳዮም ኪስራሎም ምንቲ ጥሙያትን ጹማትን ንለምን አሜን። ጎይታ ምሕረት እግዚአብሔር ፈጺሙ ኪረጋግኦም ምንቲ ሁዝናትን ጎህያትን ንለምን አሜን። ጎይታ ምሕረት እግዚአብሔር ከማስረቶም ምንቲ ክፈትሆም ምንቲ ውስራት ንለምን አሜን። ጎይታ ምሕረት እግዚአብሔር ንላብ ሃገሮም ኪምልሶም ምንቲ ሙሩካት ንለምን አሜን። ጎይታ እግዚአብሔር ትዕግስትን ቅንው ትምህርትን ኪቦም ፍጹም ዋጋ ጻማኦም ክከፍሎም ምንቲ ዝተሰዱ ሰባት ንለምን አሜን። ጎይታ ምሕረት ያቅርብልና እግዚአብሔር ብቁጡፍ ኪፈውሶም ምሕረቱን ጸጋውን ክልእክሎም ምንቲ ህሙማትን ድውያትን ንለምን አሜን። ጎይታ ምሕረት ያቅርብልና እግዚአብሔር ናይ ረፍቲ ቦታ ኪቦም ምንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ምሕረት ያቅርብልና እግዚአብሔር በደሎም ኪሃስበ ካብ ቁጣኡ ናብ ምሕረቱ ተመሊሱ ፍጹም ረፍቲ ኪቦም ምንቲ ዝበደሉ ኣቦታትና ኣዴታትና ኣሃዋትና ኣሃትና ንለምን አሜን። ጎይታ ምሕረት ያቅርብልና እግዚአብሔር ዝናብ ኣብ ዝደለዮ ቦታ ኪዝን ምንቲ ዝናብ ንለምን አሜን። ጎይታ ምሕረት ያቅርብልና እግዚአብሔር ንኣፍላክ ክሳብ ምስኖምን ኣቅሞምን ክምልእ ምንቲ ማያተ እፍላግ ንለምን አሜን። ጎይታ ምሕረት ያቅርብልና እግዚአብሔር ንምድሪ ዝዝራእን ዝፅድን ኪባ ምንቲ ፍረ ምድርን ንዞም በረከቱ ንለምን ዘሎና ዓይነ ልቦናና በሪሁ ብመንፈስ ሰላምን ፍቅርን ክጽምደናን ዝለምናዮ ምንቲ ክስምዓና ናብ እግዚአብሔር ቀሪብና ናብ እግዚአብሔር አምላክና ቀሪብና ንለምን አሜን። ጎይታ ምሕረት ያቅርብልና እምበኣር ብመንፈስ ቅዱስ ንተንስ ለቢምና ብፀጉኡ ክንዓቢ ኣብ መሰረት ነቢያትን ሃዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስ
እንዘ ሰለስቱ አሐዱ ማይደረ መለኮት ሊለነ ወላዲተ አምላክ ውእቱ ማይጥንት ዘወርቅ ተጻርት በመሳት ብሩክ ተነሳ መቅደስ ዘይሰሪ ኃጢአት ወደ መስጀጋዬ ዝውእቱ ባምንሽ ላይበገ ላቦሪሶ ታነዋ መስዋዕተ ስሙን ሰግድ ለከ ክርስቶስ ሰማያዊ ወመንፈስከ ቅዱስ ሕያው መመጻእከ ዋላ እግዚአብሔር አምላኽና ቀደም ብኢድ ባሪኻ ኢያሱ ወዲ ነዊሕ ቁፅሪ ኢያሪኮም ዘፍረስካ ከምኡ ከዓ ብቓል ባሪኻ ቅፅሪ ሓጢአተይን ሓጢአት ኩሉ ህዝብኻ ናፍርህ መልአኽ ናባእቲኡ ኣብ ቅድሚኣ ደው ኢሉ ምልእቲ ጸጋ ተሓጐሲ ተሓጐሲ ባይበል ክበላ ስኺኻ በንስ ብርኽቲ ኢኺ ተኸስኹም ብሩኽ ኣብ ክርስቶስ ለምንልና ናብን ወልድን መንፈስ ቅዱስን ክብሪ ምስጋናን ይኹን ስብሃት ወክብር ለስሉስ ቅዱስ ይደሉ መልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መልአብ ወወልድ ወመንፈስ ቅዱስ
ومنفس قدوس سلوس أروي كل جزي إزيني وزلفني والعالم عالم آمين. أبوي كاسيس بزقل سدس صلوتك كتذكرني لمنا كالخو እግዚአብሔር መስዋዕትኻ የምዕዝ መዓዛፃን ክነትካ ድማ ብፅድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ዝተቐበለ ይቀበለልካ ይፍቲ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛፃን ክነትካ ብፅድቂ ይሓሉ ናይቶም በኽሪ ቤተ ክርስቲያን ዘለዉ መስዋዕት መልከ ጸዲቅን ዕጣንን ኣሮን ዘካርያስን ከም ዝተቐበለ ይቀበለልካ ይፍቲ أبوي كسيس بقدس صلوات كذكرني يا بيهر مسوات غايم إز معزات عن كانت كاخاب صدقي حلو نايتم أبغر بيت كريستيان مسوات ملكة صديقن عطان أرون زكرياسن كم تقبل يقبل الكايفتي يفتي بركة باولا سيدر بلا إليك بركة باولا سيدر بركة باولا سيدر بركة باولا سيدر بلا إليك بركة باولا سيدر بلا إليك بركة باولا سيدر بركة باولا سيدر بلا إليك سبحات وكبر لسلوس قدوس يدلو وول ومنفس قدوس يجاني وزلفني لعلم على سبحات وكبر لسلوس قدوس يدلو ومنفس قدوس وروي كل جزي يزيني وزلفني والعالم على سبحات وكب لسلوس قدوس يدلو وول ومنفس قدوس سلوس وروي كل جزي يزيني وزلفني والعالم على سبحات وكبر لسلوس قدوس يدلو وول ومنفس قدوس وروي كل جزي يزيني وزلفني العالم على آمين ሁሉን ጎታናን መድኃኒናን ኢየሱስ ክርስቶስ ዘየፍቅሮን በኮተ ወገን ድግል ማርያም መንፈስ ቅዱስ ካብ ዝኾነት ቅድስት ድንግል ማርያም ዋለዱ ዘየኣመን ዘብለን ጳውሎስ ከም ዝበሎ ክሳእቲ ሓድሽ መጻሕፍት ጎተና ፍሉይ ይኹን። መልእክቲ ጳውሎስ ናብ ሰሎሜ ምዕራፍ 11 ካብ ፍቅዲ 25 ክሳብ ፍጻሜ እያ። ኣሕዋተ ምእንቲ ብህልታት ኢና ኢልኩም ኣሕዋተ ምእንቲ ብህልታት ኢና ኢልኩም ከይትመቅኹስ ነዛ ምስጢር እዚኣ ክትፈልጡ መፈተኹ። ንገለ እስራኤላውያን ጥሪ ልቢ ዝበፅሖም
ኣህዛብ ናብ ድህነት ብመልኣት ክሳእ ዝመለሱ እዮም ስለዚ እስራኤላውያን ብምልኦም ክድህኑ እዮም ከመይ መድሃኒ ካብ ጽዮን ክመጽእ እዩ ካብ ያዕቆብ ኃጢአት ክርሕቅ እዩ ኃጢአቶም ምስ ኣርሃክኩ ከዓ እቲ መሳቶም ዝኣትዎ ኪዳን እዚ እዩ ዝብል ጽሑፍ ኣሎ እስራኤላውያን ንወንጌል ብዘይ ንቅባሎም ምንቲ ጥቅምኩም ጽላቲ እግዚአብሔር ኮኑ ብህርየት ግን ሰላቦታት ፍቁራት እግዚአብሔር እዮም ከመይ እግዚአብሔር ውህበት ምስ ሃበን ምስ ጸወን ኣይጣስን እዩ ንስኻትኩም ቀደም ንኣምላክ ኣይተሃዛዘኩምዎን ሕጂ ግና ብናይ እስራኤል ዘይምእዛዝ ተማሃረኩም ከምኡ እውን ንሳቶም በቲ ንስኻትኩም ዝተማሃርኩምሉ ምህረት ምንቲ ክማሃሩ እዚ ኣይታዘዙን ምክንያቱ ኣምላክ ምህረት ምንቲ ክርእዮም ንኩሎም ኣብቲ ዘይምእዛዝ ኣፀዎም ኣየ ሃብቲ ኣምላክን ጥበቡን ፍልጠቱን ክንደይ ዓሚቁ እዩ ንፍርዱ ክምርምሮ ዘይክእል የለቦን ንመገዱ ክእስሮ ዘይክእል እውን የለቦን ሓሳብ እግዚአብሔር ዝፈለጥ መን እዩ ወይስ መን እዩ ዝመክሮ ንኣምላክ ቀደም ገለ ዝሃቦ እሞ ዝፈደዮ መን እዩ ምክንያቱ ኩሉ ካብኡን ብእኡን ንእኡን እዩ ንእኡ ንዘላለም ክብሪ ይኹኖ ኣሜን Romans chapter 11, verses 25 to the end. I do not want you to be ignorant of this mystery, brothers, so that you may not be conceited. Israel has experienced a hardening in part until the full number of the Gentiles has come in, and so that all of Israel will be saved as it is written. The deliverer will come from Zion. He will turn godliness away from Jacob, and this is my covenant with them, when I take away their sin. As far as the gospel is concerned, they are enemies on your account. But as far as the election is concerned, they are loved on account of their obedience. For God's gift and his call are irrevocable, just as you who were at one time disobedient to God have now received mercy as a result of their disobedience, so that they too have now become disobedient in order that they may now receive mercy as a result of God's mercy to you. For God has bound all men over to disobedience so that he may have mercy on all of them. በረከት ናይ ወልደ ፍቅሪ ንመንፈስ ቅዱስ ሃብቲ ኣብ ቅድስቲ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላትኩም ይውረድ ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ዘነሳይከ አክሊለ ስአል ወጸልይ በዚያን አድር ነፍሳትነ በብዛት ኃይሉ ወምህረቱ በእንተ ስሙ ቅዱስ እግዚኦ ተሳሃለነ ሰላም ለኩልክሙ ምስለ መንፈስክ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ዮሐንስ ዝንገር ቃል እዚ እዩ ጸጉም በረኸቱን ምስ ኩላና ህዝበ ክርስቲያን ይኹን አሜን ቀዳማይ ዮሐንስ ምዕራፍ 4 ፍቅዲ 1 ክሳብ 9 ኣቱም ፍቁራተይ ብዙሓት ሓሰውቲ ነቢያት ናብ ዓለም ተዋፊሮም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር መንፈስ ዘበለ ኩሉ ኣይተመንዎን ንመንፈስ ኣምላኽ በዚኢኹም ትፈልጥዎ ኢየሱስ ክርስቶስ ሰብ ኮይኑ ከም ዝመፀ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ሰብ ኮይኑ ከም ዝመፀ ዘይኣምን ዘበለ ኩሉ መንፈስ ግና ካብ ኣምላኽ ኣይኮነን እዚ ኸ እቲ ከም ዝመፀ ሰሚዕኩምዎ ዘለኹም ናይ ጽረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኣቱም ደቀየ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ሲዕርክሞም ኢኹም ንሳቶም ካብ ዓለም እዮም ከም ኣዘራርባ ዓለም ከዓ ይዛረቡ ኣለዉ
ዓለም እውን ትሰምዖም ኣላ። ንሕና ካብ ኣምላኽ ኢና ንኣምላኽ ንፈልጥ ኢና። እቲ ካብ ኣምላኽ ዘይኮነ ኣይሰምዓናን እዩ። ንመንፈስ ሓቅን ንመንፈስ ሓሶትን ከዓ በዚ ኢና ንፈልጦ። ኣቱም ደቀየ ፍቕሪ ካብ ኣምላኽ እያ እሞ ንሕድሕና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ፣ ንኣምላኽ ይፈልጦ እዩ። ኣምላኽ ፍቕሪ እዩ እሞ እቲ ዘይፍቅር ንኣምላኽ ኣይፈልጦን እዩ። ኣምላኽ ፍቕሩ ብወዱ ብህይወት ምእንቲ ክንነብር ነቲ ሓደ ወዱ ናብ ዓለም ብምልኣኽ ገለጸልና። First John chapter 4 verse 1 through 9. Dear friends, do not believe every spirit, but test the spirits to see whether they are from God, because many false prophets have gone out into the world. This is how you can recognize the Spirit of God. Every spirit that acknowledges that Jesus Christ has come does not acknowledge Jesus is not from God. This is the spirit of the Antichrist, which you have heard is coming and even now is already in the world. You dear children are from God and have overcome them, because the one who is in you is greater than the one who is in the world. They are from the world and therefore speak from the viewpoint of the world, and the world listens to them. We are from God, and whoever knows God listens to us, but whoever is not from God does not listen to us. This is how we recognize the spirit of truth and the spirit of falsehood. Dear friends, let us love. This is one who came by water and blood, Jesus Christ. He did not come by water only, but by water and blood. And it is the Spirit who testifies, because the Spirit is the truth. For there are three that testify: the Spirit, the water, and the blood, and the three are in agreement. We accept man's testimony, but God's testimony is greater because it is in God. أنتم أحواتي عالمين فتوتون كل عالم يمو نزع عالم إزيان أبزع عالم زولون أي تفتوو ቅዱስ ስሉስ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነብሳት ኣግብርቲ ዋይማትዩ የማነ ብርሃን ባስልዮስ ሃይለ ሥላሴ ወልደ አብ ወለተ ትንሣኤ ወለተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ግብሪ ሃዋርያት ምዕራፍ 7 ካብ ፍቕዲ 12 ክሳብ 22 ሽዑ ያዕቆብ ኣብ ግብፂ እኽሊ ከም ዝርከብ ምስ ሰምዐ ነቦታትና ንመጀመርታ ግዜ ለኣኾም። ኣብ ካልኣይ መገዶም ከዓ ዮሴፍ ንሕዋቱ መን ከም ዝኾነ ነገሮም። ዓልየት እውን ብፈርዖን ተፈልጠ። ዮሴፍ ከዓ ነብኡ ያዕቆብ ነቶም 75 ዝኾኑ ኩሎም ኣዝማዱን ልኢኹ ፀውዖም። ያዕቆብ ድማ ናብ ግብፂ ወረደ። ንሱ ሞተ፣ ኣቦታትና እውን ሞቱ። ናብ ሴኬም ኣግዓዝዎም። ኣብቲ ኣብርሃም ካብ ደቂ ኤሞር ብወርቂ ዝዓደጎ መቓብር ኣብ ሴኬም ድማ ቀበርዎም።
أملاخنا أبراهام بمحلا ذهبو زمن تسفى مسكربه أب جبت خان يوسف زي فلت قال نقص كساعد نقصلو اتهزبي أب جبت إن بزحن الناس السنن كده إذا نقص زي اتوم هصاون توم بهوت منتي خينبرو أب العلا عليتنا بتنكل تلعيلو نبوتاتنا خسابنا مديا مدربا يدقم زبصحو قفعهم موسى ما بز زمن توي تولده أب قدم أملاخون ملكوع نبره سلسته ورحد ما أبيت أبو صنحه مستدربه جنا قال فرعون العلا وداخ خونا عبيته موسى ما كل طبب قبصاوي أنت مهره بقالون بقبرون كا حيال نبره نايك زيابير قال ملع عبيته العلى دما قدس أبزغون تحانت بيت كريستيان بزيح توسخه بقويتانا إيوس كرسوس زامنو بزحو كبرن مسقانا نعون زل العالم يخون قدوس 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 أنت أملاك أبازي كل قدوس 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 أنت والد واحد ذاتك يا قدوس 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 أنت منفس قدوس تتعمر كله بونا أبراهام تقبل كاب كندي ساود بجخون بجي أدالي خازورد كالو أقويتا خمو مسواتنا نزم أزعت عنان تقبل أب كندو دما بزح سهل خان محرد كان كاب لعلي لأخلنا كاب كلو سيوش أنا حاتيات نسوحان كنكون قبرنا ومفكر سب أب كرمينا نسهنا خامس غانا خنا كنا قلقل زباق عنا قبرنا بكل زمن هيوتنا بحق بنسهنا خينا بدستان بحاقوسن كنا قلقل أبقى عنا لا تسألون زيو تسالنا سلام لكلك مثل منفسك وقويتا خوسن كسوسن على ناي حواريات قبائل زخنت حتى قدس بيت كريستيان كاخد ذكران لمنا كالونا منتينا حواريات قبائل زخنت سلام انتي بيت كريستيان بإجزابير وين كنتي زخنت أليو آمين وقويتا مربلنا وقويتا بتسأتن قدس وقويتا نفس أبونا أنتونيو سعر فمنكس سمايات دما مسأركان نحضرو حلاو خمزي بلنا باقي أخين خون من تقالت خلا ديابلوس كيبتاتنا كابانا زتفلي منافقان دما خيسالقنا بكندو روروهن حلاونا منبرو أنبرلنا منتي سليك باباسات بانتونيوسن منتي ليك باباسنا بامكاريوسن منتي ابيسكوبوساتن كساوستن دياكوناتن منتي هامانوتهم كنو زخونه كلهم كريستيانين تصليو آمين وقويتان محبرنا ذكرهم باركم قدستن بسئتن بزخونه بزي مست بزي مسنا خلن بزي مقراصن بفقادك قبرو صقع عدلهم بقنعت هيمانوت زعرفوا ابوتاتنا ناديتاتنا نحواتنا نحتنا نذكر بيت صلوتن بيت نصحنا بيت برختن دما قبرهم او قويتان عنا ناقلقلتخا بدحرينا نزمصت ولدي صقها بكساب مودات علمون موالها منتي محبرنا هلوا كلنا نصليو امين وقويتا يقرب لنا وقويتا املاخي تنسمو صلاتك خايبتنو قدسون بروخون سمكا صلو سبات كاب قدم غزكا يرحقو حزبخا غنا كل غيزي فقادكا بزقبرو ببرخت آيلافات تألفيت آيلافات بروخات يخونو بحد ودخا مسغانان سلطانن مسو مس منفس قدسون بوزلكا
لومن كل ساعة نزل عالم دحنا እንልምን ልኪ ክብሪ ዝተመልአኺ ቅዱስ ኩሉ ጊዜ ድንግል ዝኾንኪ ወላዲተ ኣምላኽ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወዲ ክዕርግልና ብሓቂ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ንነፍሳትና ምሕረት ገብረና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተሓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርልና ንልምነክሎና የሰብሖቱ ለመድኃኒነ ፍጻሜቲ ማርያም ዕጣን ውእቶስ በዘውስተ ከርሳ ዘይያዝ ኩሉ ዕጣን ዘወለቶ ታዋታንነት ሞት ኢየሱስ ክርስቶስ ونيكبت ذاتيو كما إسرائيل عطاوينا مهرت لميكائيل وبسرات لجبريل وعبت السمايات لمريم نبون على داوود وتكبر لزلون وكانت ሳሙኤል ሰውቱ ዘይቀበል ነገሰው መራሁት ላቡነ ጴጥሮስ ወድንግልና ዮሐንስ ወመልእክት ላቡነ አውሎስ እስመ ውእቱ ብርሃነ ለቤተ ክርስቲያን ኩሉ ዕጣን በማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደር ወክነት ዘካርያስ ጋር እንደራስን ገብርዋ በከነገረ ካህን ማይከላ ያርግ ታነ ወጀሮ
ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ዝተሰቕለ ጎይታ ይቕረብ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ኣብ ሳልሳይ መዓልቲ ካብ ምውታት ተፈልዩ ዝተንሰ ብምስጋና ናብ ሰማያት ዝዓረገ ኣብ የማነ ኣቡኡ ዝተቐመጠ ንሕያዋንን ሙታን ክፈርድ ከም ብሓድሽ ክመጽእ እዩ። ምስጋና ንወድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን። ይኹነልና ቅዱስ ስሉስ እግዚአብሔር ያሉ ምስልክ ንሴብሖ ለአምላክ ህልና ልብክሙ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘብፃኻና ዘይርከብ ብርሃን ከዓ ፀጋኻና ነቶም ባኻና ኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሓቕ ምስኣቶም ዝነብር ነታ ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅወለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታ ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽኢ ብሕማም ዝተታሕዙ መሕወኢ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድብ ፍታውን ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብዚ ዝመለስካ ንስኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣበ ኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ
ጥበብን አእምሮን ካብ ኣብ ናብዚ ዓለም ዝተላከ ዝህላውየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባሮትካ ንውድሰካ ኣለና ሳልሳይ ጊዜ ናባኻ ነቕርባሉና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንፈትሕ ገበርካና ኣብ ሰብ መራሕቲ ዝኾኑ ነቶም ባእኻ ዝኣምንቑን ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላይ መንፈስ ክንረግጽ ሃብካና ዘይፍትሕ ክንፈትሕ ድማ ምሳብኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረቕካና ኦ ጎይታ ነቶም ዝልሙንኻ ስምዓዮም እዞም ልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ደኣ ዓወት ሃበና ኣብ ኩሉ ምትላል ጸላእ ክንሕሎ ዘይቋሪ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናነ ንዝኽታማት ተቐበል ብሓጢኣት ንዝረኸሱ ብምሕረትካ ኣንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዎ ኣድሕን ኦ ጎይታና ንኣምላኽና ብሩኽ መንግስትናትካ እሞ ንኹልና ጸግዕ ኹነና اسملك እግዚኦ አምላክና መንግስት ብሩክ በኪዳነ ቃሉ ስሉስ በአካሉ እግዚአብሔር ምሕረቱ የውርደልና እግዚአብሔር ንቅዳሴና እግዚአብሔር ይቀበለልና መስዋዕትና ይቀበለልና ኣብ ሰማያት ትነብር ኣቦና ንበል ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ለእንጀራና ሎሚ ሃበና ንበልዘሉና በደሎም ከም ዝሓደግናሎም በደልና ነቐሳና ዝሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነሰ በረኽቲ ኢኺ ፍረማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ኃጢኣትና ንኻድገለና ፍቲ ወድኺ ኢየሱስ ክርስቶስ ምንታና ምሕረት ለመንልና ኣሜን ደስ ይበልኪ እግዚአብሔር መሳኺ ይሁን ኣብ ፍቑር ወድኺ ጸሊልና ለምንልና ኃጢኣትና ምንትኻ ኣድገልና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም አሜን። ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኸ ኣይረኣዩ ነዚ ንስኻትኩም ሰምዕዎ ዘለኹም ክሰምዑ እንደለዩ ግና ከይሰምዑ እናታትኩም ግና ዝረኣያ ዓይንትኹም ሰምዐ እዛንኩም ብፃኔን ዝበልካዮም
نعناون كما دوم قال قدس وانجيل كاخن سمعن كنسرحن بصلوت قدسان بوعان قبرنا ركب ابن تصلي لون لمنلون غزي خنذكرهم ذكرنا نزبلنا ذكر أملخنا بموت نقدمنا عرفهم زعما بقول تفاقينا كلنا هيوتنا كلنا تسفانا كلنا مدارنا كلنا مدنس سلازخان كان عخا مسغانا صباريا من قرب لنا نزل العالم عالم امين وأنا هي بكوري يرسيو ولو وقت ونجست مدر ولا علام عقب لطوس عليا وأنا هي بكوري يرسيو ولو وقت يمنجست مدر ولا أعلم عقبلته سهيليا وأنا بكرير يسيا ولو ساهل وأنا هي بكورير يسيو ولقول ويتو يمنا جاست مدر ولا أعلم عقبلته سهيليا وأنا بكرير يسيا ولو ناب قدس بيت كريستيان مئتاونا كل ساعة بمفرحن بمنقطقاتن مزغلغلو ببغيزيون ببساعتون مزمسغنو ملاخت حفرت زلوم يقبرنا لومن كل ساعة نزل عالم عالم آمين
ኦ እግዚአብሔር አምላኽና መድኃኒትና መፍቀሪ ሰብ ቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስተ ሰማያት ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂ ኸኣ ኦጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናናን ኣዒንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራይ ኣይኮነን ሕጂ ክንዲ 130 ኣብ ክንዲ 30 ሚእቲ ሰናይ ፍረ ኣብ ህይወትና ክንፈሪ ይባርኸና ናይ ህዝብኻ በሳ ክትሓድግ መንግስተ ሰማያት እወን ዝተለለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኣብ ኣመስግንዎ ወልድ ዋህድ ጎይታና ኢየሱስ ክርስቶስ ውን ብሩኽ እዩ መንፈስ ቅዱስ ኣመስግንዎ ጰራቅሊጦስ መንፈስ ቅዱስ ውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል አማን ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ተፈስሖ በእግዚአብሔር ዘላለም ወያብቦ ንስኡ መዝሙረ ወሃቡ ከበሮ መዝሙር አዋዝ ለምስለ መሰንቆ ኩሉ ግዜ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ወዲ ሰብ መወዳእቱ እንተፀበቀ መወዳእታ ኩሉና ፀብቀልና ከም ቃል ካንብረና ኣውደ ዓመትና ባርኸልና ቀድሰልና ኣብ ልቢ ኩልና ተወለድ ሕልና ኩልና ድማ ስኻ ተቆፃፀር ነብሳት ዓጉርቲ ኳይማቲከ የማነ ብርሃን ባስልዮስ ሃይለ ስላሴ ወልደ አብ ወለተ ትንሣኤ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ፃናንዓልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሃበና
نحن نزبدلنا بدلهم كم سحرنا لهم بدلنا سنة حدقلنا وكفاد حنا نمبر فتنا يدتولنا من قصة حايلين كبر نزل عالم ناتقا يوم آمين أو عدينا عزنقر مريم من قدس جبريل ملا سلامتا سلام لك الله بحلنا آخر نقليخي بزقاهون نقليخي عدل كتابير قويتا سلاوي سلام لك الله نسخي خوان نسبرختيخي فرم حسنكم بروخي ومرد سقاد بيابير مساخي وفسيتي دسي بالكي حتياتنا حارقنا نفت ودخي يسكر سوس انت انا محل لمن النعمين وانجيل منقستون صدق نتبسر دوفين وفيك اللخو መንግሥተ ሰማያት ቅሪባ አላ ሙእምኑ ትነሱ ናይ ጎይታናን መድሓኒናን ኢየሱስ ክርስቶስ ቃሉ እዚ ምስኩላትና ህዝበ ክርስቲያን በረኸቱ ይኹን። ወንጌል ማቴዎስ ምዕራፍ 2 ካብ ፍቕዲ 1 ክሳብ 12 ኢየሱስ ብዘመን ንጉስ ሄሮዶስ ኣብ ቤተልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ እተወልደ ንጉስ አይሁድ አበይ አሎ ኮኸብ ካብ መብራቅ ርኢና እሞ ክንሰግደሉ መጺና እናበሉ ናብ መብራቅ ናብ ኢየሩሳሌም መጹ። ንጉስ ሄሮድስ ሰሚዑ ሰንበደ ኩላ ኢየሩሳሌም ምስኡ። ንሱ ድማ ንኩሎም ሊቃውንቲ ካህናት ጸሓፍቲ ህዝብን ኣኪቡ ክርስቶስ አበይ እዩ ዝውለድ ኢሉ ሓተቶም። ንሳቶም ከዓ ኣቲ ቤተልሔም ምድሪ ይሁዳ ንህዝበይ እስራኤል ዝሕሉ ሹም ካባኺ ክወፅእ እዩ እሞ ካብ ሹማምንቲ ይሁዳ ኮቶ ኣይክትንእስን ኢኺ ጽሑፍ እዩ እሞ ኣብ ቤተልሔም ናይ ይሁዳ እዩ በልዎ። ድሕሪዚ ሄሮድስ ንሰብ ጥበብ ብሕቡእ ጸውዖም። ካባታቶም ድማ ዘመን እቲ እተረኣዮም ኮኸብ ኣጸቢቑ ተረድአ። ናብ ቤተልሔም ድማ ሰደዶም። ኬድኩም ብዛዕባ እቲ ህፃን ኣርጊጽኩም መርምሩ፣ ምስ ረኸብኩምዎ ኣነ ከዓ መጺኤ ክሰግደሉ ኣፍልጡኒ ይበሎም። ንሳቶም ከዓ ካብ ንጉስ ሰሚዖም ከዱ። እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መረሖም። ነቲ ኮኸብ ምስ ረኣይዎ ኣዝዩ ብዙሕ ሓጎስ ተሓጐሱ። ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ፣ ፍግም ኢሎም ድማ ሰገድሉ። ሳጹኖም ከፊቶም ከዓ ወርቅን ዕጣንን ከርቤን ገጽ በረኸት ሃብዎ። ናብ ሄሮድስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መንገዲ ናብ ሃገሮም ተመልሱ። ሰማይን ምድርን ካብ ዝሓልፍ ሰማይን ምድርን ክሓልፍ እዩ ቃለይ ግና ክሓልፍኒ በለ ጎይታ ደቀ መዛሙርቱ እግዚአብሔር አምላኽና ብዘይትምርመር ሰብ ብፍቓድካ ንሓደ ወድኻ ዝጠፍአ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብዚ መፍርሒ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናብኻ ንልምን ኣሎና። ምሕረትካ ብምሕረትካ እምበር ብጽድቅና ብስራሕና እንምካሕ ኣይኮናን። ነዛ ባህሪና ዝፈተኻዮ መፍቀሪ ሰብ ደጊምና ካብ ረዳኢኻ ንልምን ኣሎና። ንዓና ንምድሓን ዝገበርካዮ እዚ መስዋእቲ እዚ ንዓና ነገልገልትኻ ንኹሉ ህዝብኻ ንመፍረዲ ኣይኮነና ንምድሓናን ንመደምሰስ በደልናን ብንዝህልነት ንሰርሐናዮ መሰስረይን ዝተዳለወ ይኹን። ኣብን ወልድን መንፈስ ቅዱስን
سمكا كبرن مسغانان يخون لومن كل ساعة نزل عالم عالم آمين لكل كمون سلام كل نزحسك እግዚአብሔር አበዊታና አምላኽና መድኃኒና ኢየሱስ ክርስቶስ ካብ ራይኻን ልምን እንደሉና ኣለና ወጎይታ ከወሰን ክሳወሰን ዓለም ዘላና ሐዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ያላይሶን ተንስ ሰላም ለኩልክሙ ደግምና ሁሉን ዝሓዘ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ነብሲ ሊቃነ በርሰ ሊቃነ አባሳትና አባ አንጦኒዮስ ክዕርፍ ንልምኖ ኣለና ጎይታ ጳጳስና አቡነ መቃርዮስን ሓልወልና ሲመተ ክህነተት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋህል ሓለዋ ክትሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂየንቲሁ ኖላዌር ወአካቤ ዲ በመንበሩ ዛገገር አባዬ ኤትራ ወሪ በሳገር አበዊነ ርጹዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና መፍቀሪ ሰብ ካብ ርህራሄኻ ንልምን ንደልን ኣሎና ኦ ጐይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስቴታ ምቁራፅን ብዘይ ምኽልካልን ቅድስትን እትን ፈቓድካ ክገብሩ ናትካ ዝኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ባሮትካ ኻባና እንድሓር ዝመፁ ንዘለኣለም ዓለም ሰናይ መዋእልሃብ እግዚኦ አምላክየ ወይዘርኡ ጸርከ ወይጉየዩ ኩሎሙ ቅድመ ገጽከ ለይጸልኡ ቅዱሰ ወቡሩከ ስምከ ኦ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ንጸልኡ ኩሎም ኣብ ቅድሚ ገጽካ ይርሓቑ ህዝብኻ ኽና ብኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፍን ትእልፊት ኣይላፋትን ብሩኻት ዝኾኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ኣሜን ንበል ኩልነ በትበበ እግዚአብሔር ጸሎተ ሃይማኖት ናምንባሩ አምላክ እግዚአብሔር አብ ሀዘኩ ገባሬ ሰማያት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት ጽሑፍ መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማያት ዓረገ ኣብ የማነ ኣቦ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽኡ ንመንግሥቱ መወዳእታ የብላን ጐይታን መሕወይ ብዝኾነ ካብ ኣብ ብዝሰረጸ መንፈስ ቅዱስ ናምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበዩ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ናምን ንሕድገት ሓጢኣት ብሓንቲ ጥምቀት ናምን ትንሣኤ ሙታን ንዘለዓለም ዓለም ዝመጽእ ሕይወት ተስፋ ንገብር ወንሴፎ ትንሣኤ ሙታን ሕይወተ ዘይመጽእ ለዓለም ንጹህ ዝኾነ
ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልኑ ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኹ ከምኡ ድማ ካብ ናይ ኩላትኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ካብ ዘስተሓከረ ወይ ዘስተሓክን ዘተዛረበን ወይ ከዓ በክፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘሰቃለለን ይረዳ ኣብ ክንዲ በረከት መደገም ኣብ ክንዲ ህግደት ኃጢአት እውን ካብ እግዚአብሔር ገሃነመ እሳት ክቅበል እዩ ኦ ጎይታዬን አምላኼን ገባር ስርዓትን ውሃብ ሰላምን ፍቅርን ክፉእ ሕልናን ቂምን ቅንዓትን ስጋዊ ፍትወትን አርሕቀለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን አገልገልትኻ ክንጽንበር እውን ክፈለና ዘላለም ዘላኮ ለሰብእ እንበለ ሙስና እግዚአብሔር ዓብይ ዘላለም ንሰብ ዘይጥፋ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምብፃሕ ህያው ወድኻን ጎይታና መድሓኒና ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ንምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስጉንኻ ስብሃት እግዚአብሔር በሰማያት እግዚአብሔር በሰማያት ሰላም በምድር ስምረቱ ወሰላም በምድር ስምረቱ ጎይታ ብልዕሊ ኩልና ስምረት ካምላ ካብ ኩሉ ርክሰትን ዕብዳንን አንጻሐና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞትን ካብ እተመፅእ ምግባር እከይውን አንጻሐና ንኩልና መንፈሳዊ መስዓዓም ንሓድሕድና ክንሰዓዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመነታ በበይናትነ በአምሃ ቅድሳት ይቅረበልና
بزي فردي كوهبت كان قبل هبنا نساون موت زي بالله سماوي يا بقويتنا بإيسوس كريستوس مسؤون اسم منفس قدسن كبرن سلطان بوزل لك من كل ساعة نزل عالم عالم قدوس ديسكوروس درسون هيك قربان مسغانا صلوتن برخوتون مصر نفس ابونا ابن انطونيوس كعرفن مس باباسنا ابن مقاريوسن مس نفسات اكبرتي كيمان برهان باسيليوس هايل سلاسي ولدا ولته تنسى ولته مريم من يخون እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ አልባቢክሙ ኣብ እግዚአብሔር አምላኽና በረኸትን ረድኤትን እምጻእና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና አውደ ዓመትና ባረኸልና ቀድሰልና ብሕልና ንባራበረሉ ስኻት ወለደሉ ልቢ እነዳልወሉ ልደት ግበረልና ነብሳታ አግብርቲከ ሃይማቲከ የማነ ብርሃን ባስልዮስ ኃይለ ሥላሴ ወልደ አብ ወለተ ትንሣኤ ወለተ ማርያም ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ከምተና ሐዋርያት ዝመሃርካዮም ኣብ ሰማያት ትነብር አቦና እናበልና ንጽዋዓካ ኣለና ስምካይ ቀደስ ከም ድማ ምድሪ ይኹን ንሕላን ዝበደሉና በደሎ ከም ዝሓለልና ኣብ ክፋርና ፈተና ይተትወና መንግስትን ሓይልን ዘለዓለም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ልናኸድን ስጋኹን ኣዳይ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርክቲ ፍረኸርሶ ኦ ምልእተ ጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ቅድመ ዓለም وإسك العالم هالو እግዚአብሔር በትስልስቱ እግዚአብሔር በትስልስቱ በመለኮቱ ቅድሚ ዓለምን ክሳዕ ዘለዓለምን ብሰለስትነቱ ኣሎ እግዚአብሔር መለኮት ኣሎ እግዚአብሔር ኣብ መንግስቱ ኣሎ ቅድሚ ወጋሕታን ጽብሕን ቅድሚ መዓልትን ለይትን መላእኽቲ ከይተፈጥሮ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ገጽ ምድሪ ከይተረአየ ሓመል ማላት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናት እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳ ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም በረአዮም በኣምሳሉን ከይፈጠሮ ትእዛዙ እውን ከየፍረሰን እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን።
ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየሁ ኖላውየ ኄር ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘ ያቅውቶከ በጸሎቶሙ ወበስእለቶሙ እስጢፋኖስ ቀዳም ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በበረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያንካ ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስተ ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም መገሻ ንዝኸዱ ኣቦታትና ናዴታትናን ኣሕዋትናን ሓትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን የማነ ብርሃን ባስልዮስ ሃይለ ሥላሴ ወልዳ ወለተ ትንሣኤ ወለተ ማርያም ነብሲ ኩሎም ህዝበ ክርስቲያን ነብሲ ኩሎም ሰማዕታት ኤርትራ ነብሶም ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባት ብኣቑሑ ቤተ ክርስቲያን ንዝሓለው ይባርኽ ወክርስቶስ ኣምላኽና ምሕረት ንምርካባ ብዝምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍረን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጐስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዝኑ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጐይታ ህዝብኻ ኣድሕን ርስትኻ ባርኽ ኦ ጐይታ ህዝብኻ ኣድሕን ርስትኻ ባርኽ ኦ ጐይታ ህዝብኻ ኣድሕን ርስትኻ ባርኽ ንዘላለም ሓልዎምን ኣዕብዮምን ማዞሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽል ትበል መሰረታት ሕንዚ እውን ይደንግጹ ለትነብሮ ተንስኡ በፈቃዳው ወረደ አበ ማርያም ታንገደ በድንግልና ንጹሕ እግዚአብሔር ተወልደ ውስተ ጽባሕ ነጽሩ በጎ
እንስሳ ተወድየ አመሃንግሱ ተወፈየ ከመ ሕፃናት በከየ እንዘይስእል እማጥዋተሙ ሲሳየ በገሃድ ተመላለሰ ከም ሰብ ተረእየ በብንእሽቱ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ አውስኡ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ቅዱሳት ተባርከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክንሱ ከም ግዙ ትሕትንኡ ኣርአየ እግዚኦ ውስተ መንግሥትከ እቲ ንሰብ ዝፈጠረ ንኣዳም ካብ ኣርዑት ሓጢኣት ምእንቲ ናጻ ኸውፅእ ኣዳዉ ንመከራ መስቀል ዘርግሐ አንስኡ እደዊክሙ ቀሳውስት በይእቲ ሌሊት እንተ ባቲ አመ ያገብዎ ነሳ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር ናምን ከመ ዝንቱ ውእቱ ንሰማይ ናባኻ ናባብኡ ጠመተ ኣመስገነ ቆሪሱ ባሪኹ ቆሪሱ ነቶም ናቱ ደቀ መዛሙርቱ ንጹሃን ሃዋርያቱ ሃቦም እዚ ሕብስ እዚ ንሕድገት ሓጢኣት ምእንተኻትኩም ዝቁረስ ስጋ እዩ እንኩ ብልዑ በሎም። አሜን ሓዊሱ ከዓ ኣመስገነ ባረኸ እሞ
ንደቀ መዛሙርቱ ንጹሓን ሃዋርያቱ እዚ ጽዋ እዚ ንበጃ ብዙሓት መንተኻትኩም ዝፈስስ ደመ እዩ ኢሉ ሃቦ። አሜን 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 ወነታመን ንስየባሃክዎ እግዚእነ ወአምላክነ አይሁድ ሐዙ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖሙሉ ንዕኡ ኣብ መጋኣብያ ቆምዎ፣ ኣብ ዕንፀይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቕዕዎ፣ ጐድኑ ብኺናት ወግእዎ። ነቲ ንእስራኤል ንሰብዓ ዓይኒ ካብ ሓደ ዓይኒ ማይ አንቲዑ ዘስተዮም ንጽምኡ ሓሞትን ከርቤን ዝተሓወሶ ኣስተይዎ። ዘይመውት ሞተ፣ ንሞት ክስዕሮ ሞተ። ከምቲ ብቓል ኪዳን ነቦታትና ዝተስፎም ንሙታት ከተንስኦም ሞተ። ንዝየኖ ሞተከ እግዚኦ ወትንሣኤከ ቅድስት ናምን ዕርገተከ ወዳግመ ምጽአትከ ንሴብሐከ ወነታመነከ ንዝለከ ወናሰበኩ ካብ ዕንጨይቲ መስቀል ኣውረድዎ፣ ብበፍታ ገነዝዎ፣ ኣብ ሓድሽ መቓብር እውን ቀበርዎ። ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ናብ ደቀ መዛሙርቱ ተኣኪቦምሉ ዘለዉ ኣተወ። ኣብ ጽርሐ ጽዮን ከዓ ተራእዮም። ብ40 መዓልቲ ንሰማይ ኣብ ዝዓረገሉ ጊዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከም ሃልሃልቲ ሓዊ ሰደደሎም። ብናይ ኩሉ ሃገራት ቋንቋውን ተዛረቡ። ናብዚ ሕብሲ እዚ ጽዋ እዚ እውን ንዓኣቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒትናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ ምስኡ ክነብር እየ ኢልካ ከምዚ ተዛረብካ አሜን። እግዚኦ መሐረነ እግዚኦ ማከነ እግዚኦ በኩሉ ልብና አስተበቁዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ ንኹሉ ህዝብኻን ዘለዓለም ንህይወት ካብ ርስሓት ንሓጢኣት ንምጽኣኽ ኾኖም ሓደ ጌርካ ሃቦም ኣበ ነንይበር በዘዚኣከ ወፈውሰነ በዝንቱ
نتبب هجرا أبيو محدري أخا أبيو وسناخا أبيو أسر من قدا أبيو بحري تساقيرو بغيح ورقي من تشايد لعل دمنا ديبو زور داخ منيو موات السب من قدا يفلتنيو أبهر سبون يلان كاب كل سب ترسعت كاب كل عواف سماي اون تحابات نعاز تريو مسك زابهير تعاررخو نعاز صلوخا موتي فتو كاب صحيين كاب كلو نبرت كواخبتن تدمق مس برهان اناتنا صاصرت كا نسا كم قداميت خوينا تركب آب إرجان كلان كله تحدث ببتولدون ناب نفس صادقان تم حلالف نساء كاب كبور عنقي تبلز كله خبري أي مزازنان إيو مخرن تأزازن ناتايو صنعتن أمرون ون ناتايو نجسات بأي نقصو حيالات ون بقى صدقي صحفو عبيت بقى يخبروا مكاننتي بقى ربس منكس سماياتي ورسو نزفك روات فكر نزحلو واتحلو نعاز دليو خام وقوسي رخبو بمنقد صدقي تخيل بحق أنيا سبت حد نزفك روا تريت مأنتي ختبهم نمزاقبتهم تدلا كتملئن بأسر صدقي تملالس اتن كله زفلطان نسو يفلطان اتن كله زمرمر نسو من قد اقنعه
ንሱን ያውቆ ፈታዊኡን እስራኤል ቅዱሱን ሃቦ ብድሕሪዚ ኣብ ምድሪ ተራእየት ከም ሰብእውን ተመላለሰት እንሆን ንገዛ ርእሳ ቤት ሃነፀት 7 ዓኑዳ ኻቆመ ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናደአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተይ ብልዑ ወይነይ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሓት ስጉኡ ዝተበጀወና ብምፍሳስ ደሙ ዝተሸያጠና ንዘለዓለም ንመንግስቱ ዝሓርየና መድሓኒና እዩ በጊዕ ይምፃ ብኡ ክንሕጐስ ብዕንትና ንራዮ በእዛና እውን ንጥባሓዮ ስጉኡ ምስ እዚ ሕብስ እዚ ሓደ ይኹን ደሞ እውን ናብዚ ፅዋ እዚ ይፍሰስ ካባና ንሓደ እኳ ነዚ ሕብስ እዚ ክበልዕ ከሎ ብዘይደምን መንፈስን ስጋን ጥራይ ከም ዝቕበል ኣይምሰሎ ነዚ ፅዋ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደምን ጥራይ ከም ዝሰቲ ኣይምሰሎ እንታይ ደኣ ስጋን
دمن منفسن حد أيو ملكوتو بالسبنتو حد خمس خنن زل عالم عالم سجدوا لإግዚአብሔር بفرحة ناين السحات صلوت وقويتا كل عالم زحاز كاجابير آب قس نفسنا انسقانا منفسنا انتفوس نسغاي خاب أفحاد ودخا بقويتانا أملخنا مدحنا يسوس كريستوس نبنا بيتروس نسغا خوحيخا أبرزا خوك زيان بيتا كريستياني كان ساينا سيلاف دقيتات كتفوان كنا وصوانا يخلون يوم مفتح منكسا سماياتنا عاك بكاي مدرزا سركا بسماي تأسرك هونيو أمدرز فتح غادما بسماي تفتحك هوني زول كان نسغاي غاسبتنا نسمبارتكا كلهم ببسمام بقال منفس قدوس تفتحوا الناس أزوات أن يكونوا حتى بدل يوم زخونكوا بعي بقال باريخون بفلتاتهم زي فلتات تبدلوا قويتان زي ما قلت خابطاتين اديتاتين نحواتين حاتين أصني خالو ومن تم حصلنا منكم وغا حتى يوم بدل يوم زخونكوا نعين تحت باريخ فتحني بابسلس قدوس أب ولد منفس قدوس تفتحوا الناس أزوات أن يكونوا ومحاريب على زمهرات مفكر سب زخون كاجابير أملخنا عالم حتى يترقنا يشوتنا نسن بارت كان سحوم تقبلنا يزل على موت برانكا ونبرها لهم أقويتا كل حتياتهم من حدا قال لهم نسخال وهم بكرسة بغم وجابير أملخنا بعلو زمحرات معاد كازر حقه محرات كاز بزح صادقنا عين باريخا حتياتا يسر اللي نقول لهم سبوتنا نسم بارت كون كابدلن كام مرقمنا دحنا أقويتا بأن زاربهم بأن سرحهم بأن حاسبون كلنا عاخان تبدلنا كحدا قالنا سريلنا نحسيلنا يقرب لنا جابير أملخنا نسخال وهم بكرسة بغم أقويتا تفتحنا الناس أزوات أنا انقبرنا نقول لهزب قام فتح يوم حتى يتنيا نزغون كون عين عقل قال قام فتح عنا أقويتا درسلك أنا باساتنا أقويتا أعرف نفس أبونا أنطونيوس أقويتا نبصب عباسنا أبا مكاري ذكرهم أملخنا وزعمتات نوح زمانات بصدق مسلام حلوا لنا أقويتا نقول لهم مرحة سوى سلطان بصدق مسلام حلوا أقويتا نليك أنا باباسات نيبسكوباسات نغساوسن دياقونات أنا قنسيسن أنببت المزمران دنا قلن منكوساتن ردا أنت أوارن زبلة تاماتن سبوتن أنسن أرجوتن ساناتن أبزع قدس بيت كريستيان كاب قيمة من زلوا زبقان كلهم ذكر بأمنة كرسة ساتنا عيام أوجويتا بقونا حيمانة صني عم نزمة تبوتاتنا نديتاتنا نحواتنا نحطنا نذكرهم نبسهم وين مسابرها من إسحاق نيايك وبنان بر أوجويتا نبسات عقبرتك قائماتك يما نبرهان باسليوس هايلس اللاسية ولد آب ولد تنسائي ولد مريم نفس كلهم سماتات إرترا مسابرها من إسحاق نيايك وبنان برنا أناون كاب كل بدل مرجمن كاب كحدة كاب حاسخة من محل موجازنا دحنا بخدة برخصة مسكعات لوت هايمانتهم مسعر ماويان كام مسن بارد حنا نعقويتا طببن حايلن لبن مسو علن أي مران هبنا كل ساعة كاب زفاتاتنا كل قبر سيطان كاب حجق سعنزل العالم فسمنا كم نرح قبرنا عقويتا فقار كان ليت كان كل ساعة كم بسمها بالناس مناوين مش كلهم قدسان سمايتاتنا مقصة سمايات أم صحفي وصحفلنا بقويتانا يسكر صوص مسؤون مس منفذ قدسان مسقانان سلطان بوزل لوكا لمن كل ساعة نزل عالم عالم نتر ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ
ክርስቶስ እግዚኦ መሐረነ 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 ክርስቶስ እግዚኦ መሐረነ
ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ ለውስተ ንስኻ ሃሎክሙ አትቱ ርእሰክሙ። ኦ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት። ከም ዕቤት ለውሃትካ የቕረበለሎም ከም ብዝሕ ምሕረትካ ውን የቕረበለሎም በደሎም ደምስሰሎም ካብ ኩሉ እከይ ከዓ ሰውሮምን ሓልዎምን ዝቐደመ ኣበሶም ብሰላም የቕረልካ ንነብሶም በጃኹኖም ናብ ቅዱስ ቤተ ክርስቲያን ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም አሜን። ስኡ ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። አሜን። እዚ ናይ አማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። አሜን። ኣአምን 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 ክሳዕ ድሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስት ድንግል እግዝእትና ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምትሕዋስን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕትነት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣምን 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 መለኮቱ ካብ ትስቢእቱ ኮቶ ሓንቲ ሰዓት ወይ ከም ቅጽበት ሓይኒ ከም ዘይተፈለየ እመን ብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ። አሜን ኣምን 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 እእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግቦ እዩ። ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምእንታይ መት እዩ እሞ በዚ ኩሉ ሓጢኣተይ ኣነዓስየለይ እነሆ ኣብ ቀራንዮ ዝፈሰሰ ንጹደም ወድኻ ምንታይ ይጠርሓሉ እዚ ዛረብ ደም ናይ ባርያኻ ኃጢአት ተስተስሪኹን ምንቱ ደሞ ተቐበለለይ ከመይ ፍቑር ወድኻ ምንቲ ኸስምረካን ኩናትን ሽንካርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ኃጢአት ወጊእኒ እዩ እሞ ኦ ጐይታ ንሱ ጽኑዕ ኸሳሲ ስለ ዝኾነ ምሕረት ክሃበኒ ብምኽንያት ኃጢአት ቀቲልኒ እዩ ካብ ሕይወተይ ካባኻ ክፈሊ
نعاين مسحات كاب زي تصقب زي قرد دفار سيطانا دحنني وقويتان نسغان قسين عملغين مدحنين يخمو نعاين باريخا قرص نفسين سقاين انكس اللي قويتا يسوس كريستوس بحاتيات أبتتت عسبنتك تحضر زقباني كون أنا قلت عكايب كلمة خاقفو سرا سريع يمو بارا خان بأمثال كان فتر كيو تسقا خان سقاين نفسين تأزاز كاب مفراس أرسي حقيقة جلسنا قبرية بالليل انتو خوننا عيب مطار كان من انت مرحانا يسب سلازخون كان من انت محوهم من انت خور مسكال كان محوي زغلموت كان أمثال سيت معالت متن ساخان وقويتا كاب كل بدل المرقمن كاب كل حات يعطن رخصتن كتنصحن لمنا كان محصنا كان اللخو نزي سقا خان دم كان مستقبلكو موقسن مفردنا يخونني محرن دعا يقرب لله هو تعلم بو سريت حاتياتين دحنت نفسين حبني بخلي توقن دقل بزغنت ولايتكا بناي قدس اجزتنا مريم لمانون بناي يوحنس مطمق لمانون بصلت كلهم قدسان ملاختن بكلهم نسناي تقادلتن سماعتاتن صادقانن كسعزل العالم عالم آمين. بسم الله وولد ومنفس قدوس أحد أملاك آمين. ሃይማኖት አበው ዘቴዎድዮስ ምዕራፍ 92 ካብ ፍቕዲ 16 ንሱ ነቲ ብስግኡ ክቕበሎ ዝግብኦ መከራ ብሓሶት ዘይኮነ ብሓቂ መከራ ከም ዝተቐበረ እብል ኣለኹ። ነውርን ነቐፌታን ዘይብሉ መከራ ብፍቓዱ ተዓገሰ፣ ኣብ መስቀል ሞተ። በቲ ኣምላኽነቱ ዝተገለጸሉ ዘደንቕ ትንሣኤኡ ከንተንስኡ ኣተንስኦ። ዳግም ሕማምን ሞትን ዘይብሉ ህያው ገበሮ። ካብ ኩሉ ሕማም ኣብ ርእሱ መድሓን ድማ ዘይልወጥ ገበሮ። መለኮት ኣብ ማሕፀን ክወሃድ ከሎውን ካብ ሓጢኣት ንጹህ ፍሉይን እዩ። ንሕና ነዚ ሰብ ክኸውን ዝመፀ ንሱ ህላዌ መለኮት ሰብነትን ነንበይኖም ናብ ክልተ ከይፈላለና ወይ ነቲ ዘይከፍልን ዘይተሓዋወሰን ናይ ክልተ ከይስጠምና ሓድነቱ ንፈልጥ ኢና። ስለዚ ናይ መለኮት ካብ ሰብነት ምኽፋል ካብኡ ነርሕቕ። ስለዚ ድማ እዚ እዩ ኣብዛ እምነት እዚኣ ጸኒዑ መከራ ዝቕበሎ ዘለኹ። ነቲ ናይ ሃይማኖት እዚ ዝኸሓደ ኩሉ ካብቲ ኣቦታትና ዝመሃሩና ናይ ሓቂ ሃይማኖት ፍሉይ እዩ። ግናኸ እዞም ጸላኢ ጽድቂ ካብ ዘረባ ቅዱሳን ኣቦታትና ዓይነይቲ ፍላጻ ከም እተወግኦም ይስምዑ። እቲ ቁኑዕ መምህር ሃይማኖት ዝኾነ ቅዱስ ባሲልዮስ ጎታና ኢየሱስ ክርስቶስ ሓደ ፍቓድ፣ ሓደ ምግባር፣ ሓደ ኣካል ከም ዝኾነ ከምኡ ሓደ ህላዌ ጥራይ እዩ በለ። ኣትናቴዎስ ድማ ከምኡ ኢሉ ኣሎ። ንወልድ ዋሕድ ብክልተ ህላዌ ነቲ ሓደ ከም ዝሰግዶ ነቲ ካልኣይ ዘይሰግዶ ጌርና ኣይኮናን እንፈልጦ። ከመይሲ እግዚኣብሔር ቃል ሰብ ቅድሚ ምዃኑ ሰብ ምስ ኮነውን ህላዌ ሓደ እዩ። ናብ ቆየና ኤጲስቆጶስ ተውጠወስን ከምኡ ብሓደ ጎይታና ኢየሱስ ክርስቶስ ንሱ ሰብ ዝኾነ ኣምላኽ ከም ዝኾነ ኣኣምን። ንሱ ብተምሳል ወይ ብቓል ወይ ብሕልና እንኸፍሎ ኣይኮነን። ነቲ ሓደ ኣይንኸፍሎን። ከመይ ስርዓት ብምድሓኑ ከይንኽሕድ ምድሓና እግዚኣብሔር ቃል ስጋ ከም ሰብ ብምውሓዱ ከም ዝኾነ ኢና እንፈልጥ። ነዚ ተዋህዶ እዚ ዝፈሊ እንተሎ ግና እንሆ ነቲ ስርዓት ምድሓን ክሒዱ ኣሎ ማለት እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወረድ
ወልድ መንፈስ ቅዱስ በላይ ለህብስቱ ወወይን ሰብእ ይብልካህን ጸጋ መንፈስ ቅዱስ ፈኑ ማእከለ ዛቴሰ ቅድስት ቤተ ክርስቲያኑ ቅጽበት አባላተ ክርስቶስ ይኩን በኃይለ ጥበቡ እጽብ ወመንክር ይችኑ ሰላም ለክሙ ጻድቃን ወሰማዕት ላይ ረፍክሙ ወርትዕተ መዋዕለ ለማምንትር ወበዛሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣእ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በባስማቲክሙ ሰማይ ወምድር መብረስ ያደሞ ዝክሮነ ለበዛለክሙ በማርያም ክርስቶስ በሥጋው ወደሙ ኩነኔ ካባል ሀገር ወጽድቀ ከኒ ለወልደ ሀገር ማርያም ማረነ ክርስቶስ አሊለነ ማርያም መረወልጅ ሳይሎ ይክለነ አሊለነ ማርያም ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋይከ ወለቀደስከን ቅዱስ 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 ሎስ ዘይትነግር አበኒ ሕይወት ዘንተ ሥጋ ወደም ዘነልኩመኝ አበኒ ዘሰምረከ ከማስሬ በስባቲከ ወየወለከ ዘገብር ዘዚአከ ፈቃደ በተአምኖ ጽዋከ መንግሥትከ ይትቀደስ እግዚኦ ስምከ በላዕሌነ
እስማያል አንተ እኮት ወስቡህ ወለከ ለዓለም እስማያል አንተ እኮት ወስቡህ ወለከ ስብሐት ለዓለም እስማያል አንተ ወለከ ስብሐት ለዓለም እስማያል አንተ ወለከ ስብሐት
ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትሑት ወስቡሕ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ትሑት ወስቡሕ በኩነኔ ሀበኔ ያዘምረከ ማሰሪ በስባኒከ ወየውለከ ተዚያከ ፈቃደ በተአምሮ አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ስቡሕ
ኃያል አንተ ኮት ወለድ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይነግር አበኒ ከመሳእ ለሕይወት ዘተ ሥጋ ወደም ዘእንበለ ኩነኔ አበኒ ወፍሬ ያስተምረከ ከመ አስተሪ ለስብሐቲከ ወየውለከ ዘገብር በዚያከ ፈቃደ በተአምኖ ጽዋከ አብ ወየውእ መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል
ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወለከ ስብሐት ለዓለመ ዓለም እስመ ኃያል ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ንቁት
ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪሎቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍሲ ሰብሕዎ በአውታር በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜሰ ለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትማፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለኣለመ አቡነ ዘበሰማያት ይትባረክ እግዚኦ ስጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቀርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ ወናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ በሐዲስ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና ልማኖና ኣይነዓቐን ኣይተቆጥዓናን ምሕረቱ እውን ካባና ኣይርሓቐን እሞ እስመ መሃሪ ውእቱ እግዚአብሔር አምላክነ ጸልእ ጎይታ ናይ ኩሉ ኣምላኽ ኢኻ እወ ኦ ጎይታ ናይ ኩሉ ንጉስ ኢኻ እወ ኦ ጎይታ ናይ ኩሉ ኣምላኽ ኢኻ እወ ኦ ጎይታ ናይ ኩሉ መላኽ ኢኻ እወ ኦ ጎይታ ናይ ኩሉ መድሓኒ ኢኻ እወ ኦ ጎይታ ናይ ኩሉ ፈራዲ ኢኻ እወ ኦ ጎይታ ናይ ኩሉ መሕወይ ኢኻ እወ ኦ ጎይታ ናይ ኩሉ መጋቢ ኢኻ እወ ኦ ጎይታ
ናይ ኩሉ ሰሳይኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቁቡኻ ምስ ደምና ከም ዝሓወስካ ከምኡ ንኣኻ ብምፍራሕ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ نحسب سرح سجاون نسرع بمنقد سجاون إنا ننبر نسخدا منفساو سرح مهارنا منفساو حقونا لب منا نسخن عنا منقد منفس مرحنا عنا حتى أنت محركنا شعيخا محرت بال نسأل كان سي بمقبارو ميخات محروم كم تصدقهم وانت فديوم زقدم بدلنا يتذكر أو قويتها محرتك قلت إفو يمسعنا ناباخا نتقرع ناباخا نوي ناباخا نمهلل اللونا نزل عالم عالم زبلعنا أيو قدس خان ستنا أيو خبر دم كان كم قالن كان حتياتنا دم سيسو قز كامر أي قبرلنا توم سقاخا زي بلعنا دم كازي ستنا زلنا دما سغاب نسحاقرنا كنبلع كنستف كيد كالنا أخمو نحنا دما فقادنياتات كوينا نركب نسخا حق زلنا زلدات زدما السخاب لبنا أبحلنانا التول دلو قبرلنا سخا وشتنا تليخا ندلي خل دما منفساوي سلاماوي نايت صدق نغري مو اجابي راملخنا نسخا اوشتنا عرف نعاخا زخون لبي سخا تعرفوا دم هبنا نفساتا اكبرتي كوايماتيك يمان برهان باسليوس هايل سلاسي ولد اب ولت تنساي ولت مريم نفس كلهم سماتات ايرترا ناي نفس عرفتها بلنا بحزن دلو كلهم دما صانا نعلنا بسمايات تنبر ابونا كايك قدس منقصات مصاف ادكام تاع سماي كم تمام دريخون على جيران على ما بنا انا نزبدلنا بدلهم كم زحدقنا لهم كفاد انا نمبر فتنا يتقونا من جسن العالم نتكايم امين سيدي مريم لك سلام لك عدي جابر فؤاد تسلم السلام لك لكم سيكون سبرتي كرسوم يوم تسعقا جاكير مسابير وسرقس فالكي حتيات ناصر يلنا نفت ودقي يسوس كرسوس من انتانا محرات لمن لنا آمين بسم الله وولد ومنفس قدوس هذا أملاك كما حديركم يا بهري مسجن عند حديركم يا بهري مسجن روح فتارينا كاب سلمان ليتي نبرهان معلتي بدحنا سلامة سجاجيرو أبزريا مقدسو نقدس أملخو نمهللا نصلوت نقداسي ننسحا نقدس قربان كنقابا قدس فقادو سلازخون لنا فتارينا أملاك قدسان ناي بحر مسقانا يبصحيو آمين نقول لهم بس ساعات زي أبس أبابا أبس أقم أبس شقر نزلو رهوا سلام كسانت عرفتي هبوم آمين أبيت ما أسرت نزلو موسى حرا يفتر اللوم آمين بموت نستفلينا جنة من قست سماوات هاجر قدسان يوارثهم آمين أمري رح أزن نزل لهم دبس قدساني دبسكم آمين نقول لهنا هذا استوعب أمر رهيبو مودعتنا يسبق لنا قدمي قال እግዚአብሔር መዝሙሪና እንገብር ቀኒና ሎሚ ህፃናት ደቀና ፉሊ መደብ ስለዘለዎም ክሳቶም ዝዳለው ንእሽተይ ቃል እግዚአብሔር ክንገብርና ንዓይነ ዝጉባኤ ዝኸውን ቃል ከዋሃበኒ ኣብ ጸሎትኩም ክትዝክሩኒ نقولنا هذا سمعنا يأذان منفس زعقر تؤتؤ لبي زتكبر سناي هلنا كوابنا نايجزابير قدس فقاد هنا لنا لومي قدس بيت خريستيان سريعته
كنصنعو كنسمعو كنبرلو كندحنلو كنصدقلو كنكبرلو ምእንቲ አቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 2 ካብ 1 ክሳብ 12 እዩ ትማሊ አቦና ኣብ ቀሺ ተስፎም ኩላህና ከም ዝተኸታተልናዮ ኣስፋሕ ኣቢሎም ስለ ዝገለጽዎ ሎሚ ንእሽቶ የኽብል ማለት እዩ ኢየሱስ ብዘበን ንጉስ ሄሮድስ ኣብ ቤትልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ ተወልደ ንጉስ ኣይሁዳ በይ ኣሎ ኮኸቡ ኣብ ምብራቕ ርኢና እሞ ክንሰግደሉ መጻእና እናበሉ ካብ ምብራቕ ናብ ኢየሩሳሌም መጹ ንጉስ ሄሮድስ ሰሚዑ ሰንበደ ኩላ ኢየሩሳሌም እውን ምስኡ ንሱ ድማ ንኹሎም ሊቃውንቲ ካህናትን ጸሓፍትን ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም ንሳቶም ከዓ ኣቲ ቤትልሔም ምድሪ ይሁዳ ንህዝበይ እስራኤል ዝሕሉ ሹም ካባኺ ክወፂ እሞ ካብ ሽማምንቲ ይሁዳ ኸቶ ኣይክትንእስን ይኽጽሑፍ እሞ ኣብ ቤትልሔም ናይ ይሁዳ እዩ በልዎ ድሕሪዚ ሄሮድስ ንሰብ ጥበብ ብሕቡእ ጸውዖም ካባታቶም ድማ ዘመን እትተረኣዮም ኮኸብ ኣጸቢቑ ተረድአ ናብ ቤትልሔም ድማ ሰደዶም ከድኩም ብዛዕባ እቲ ሕፃን ኣርጊጽኩም መርምሩ ምስ ረኸብኩሞ ኣነ ኸዓ መጺአ ክሰግደሉ ኣፍሉጡኒ በሎም ንሳቶም ግና ካብ ንጉስ ሰሚዖም ከዱ እንሆቲ ኣብ ምብራቕ ዝረኣይዎ ኮኸብ ኣብ ልዕልታ እቲ ሕፃን ዘለዋ ቦታ መጺኡ ደው ክሳዕ ዝብል መረሖም ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጐስ ተሓጐሱ ናብ ቤት ኣትዮም ነቲ ሕፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ ሳጹኖም ከፊቶም ከዓ ወርቅን ዕጣንን ከርበን ገጽ በረኸት ሃብዎ ናብ ሄሮድስ ኸይምለሱ ብሕልሚ ምስ ተረኣዮም ድማ ብኻልእ መገዲ ናብ ሃገሮም ተመልሱ ሰማይን ምድርን ክሓልፍ እዩ ቃለይ ግና ኣይሓልፍኒ በለ ጐይታ ንደቀ መዛሙርቱ ኢሉ ከም ፍቓድ እግዚኣብሔር ኣብዘን ዘለዋና ሓፀርቲ ደቓይቕ ብሓባር ነስተንትኖ ኣብ ቁፅሪ 9 እታ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ ሕፃን ዘለዋ ቦታ መጺኡ ደው ክሳዕ ዝብል መረሖም ስለ ቃላቱ እግዚአብሔር ዝተመስገነ ይኹን መጀመርታን መፈጸምታን ዘለዎ መሪሕነት ተስፋን ተግባርን ዘለዎ መሪሕነት ካብቲ ዝተበገሰሉ ጀሚሩ ኣብቲ ዝደለይዎ ቦታ ክሳብ ዝበጽሑ መረሖም ኣብ ቃል እግዚአብሔር እንታይ ተጻሒፉ ዘሎ እቶም ብመንፈስ ኣምላኽ ዝምርሑ ኩሎም ውሉድ ኣምላኽ እዮም ኣብ ሮሜ ምዕራፍ 8 ቁጥሪ 15 እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም እዞም ሰብ ጥበብ ብየን ተመሪሖም ብኮኸብ ተመሪሖም እቲ ኮኸብ ከዓ ኣብቲ ጎይታ ኢየሱስ ክርስቶስ ዘለዎ ኣብጽሒዎም መወዳእታናን መጀመርታናን እግዚአብሔር የጸብቐልና ኣብቲ ዝረኣይዎ ራእይ እሙናት ነይሮም እቲ ቀዳማይ ነዞም ሰብ ጥበብ ነቲ ኮኸብ ክጥምቱ ምኽኣሎም ነቲ ኮኸብ ክጥምቱ ምኽኣሎም ነቲ ኮኸብ ኣሰኣሰሩ ምስዓቦምን ዝሓትዎ ዝነበሩ ሕቶ ማእኸላይ ሽም ኮይኑ ኣበያሎ ንጉስ ዝተወልደ ምክንያቱ ኣበያሎ ኣምላኽ ዝተወልደ እንተኢሎም ኣምላኽ ኣይውለድ ዓቢድኩም ተጸሊልኩም ክብልዎም እዮም ማለት ሕፃን ዝተወልደ እንተኢሎም ከዓ ኣብ ከተማታት እስራኤል ኣሽሓት ህፃናት ንመዓልቲ ይውለዱ ኣበየናይ ክንብሎ እቲ ሒዞሞ ዝመፁ ግን እቲ ንጉስ ነገስታት ንጉስ ዘይሸምዎ ንግስነቱ መወዳእታን መጀመርታን ዘይብሉ ንነገስታት ዝሸይም ነገስታት ዝቕንጥጥ ንጉስ ነገስታት ጎይታ ጎይቶት ኣምላኽ ኣማልኽቲ እቲ ዝተወልደ ንጉስ ኣበየሎ እንዳበሉ እዮም መፂኦም ንጉስ ሄሮድስ ሰሚዑ
سنبدأ كل يروساليم كا أبونا بكش تسفون بزح جزء ذا كم يجركون كم تسمعوا تتنقق زبل بزح حرستي مهيروم لالو تخاتاتي لنا ينكون تمدب تسفى جبر كل جزء اتنسمعوا عسما معنا عروي كخون إذا بالسرات قليل نجارين بران نتن زمانات كسبي ونصنحو نمنجست مودع تايبولون جزءاتو أمانكبو إيو جروم مكار حيال أملاخ مسفن زل ألم إلوز تنقرلو نقص سلام إلوز تنقرلو نقص أبز تولدلو كزيه هيرودسن يروساليمن أبهوكت وعلم زابير زستوعلو أموري هابلنا اندحر بقبو زي سمعنايو أتي نبرخاتنا زخونة كي تردعنا نمرقم خون خالي سلازي أتي بالسرات زتواهبهم أتتصبيوو تنبيت زتقوصرلو نبيات زتنبيلو تسفا زتواهبلو أملاخ مبسعا زأتولو مبسعاها أتخلو اكزابير انتايلو زرقتا سبيتي رئيس تمن كيشف لقي إذا زمن زأخيلو بالسراتيو نقص توليد الله أب يروساليم نقص توليد الله هيرودس حنت نجاري حاسيبو مالتي سيطان حشوق قبله خلو تتوليد زلو نقصيو نقص كي قتلها أخنقص هاي كإلنيو سلاز خي قدمك خلو قدمه زابير زستوعلو أمره هبلنا بزحات ناي عالمنا حلفتي نتم لعلي زلو كقلبتو كقاتلو أب عالم زي قبر كفاءت يلني سلازي هيرودس أبهوكت وعيلو زابير كم خمسة سورنا نخلهم لكاون تخانات صحافتن حزبن أكيبو كريستوس أبي إزول لديلو حتى توم إذا حتى زن برخت ندزخون نتمد حنيت نخرخبون نخقبلون ندزخون حتيتو كندي سبق نيريل لومي كندي لكاون تيومه نمسحف قدوس نخكاتو علون نخصارو فلون يلوم نمسحف قدوس جنسلوه هيرودس نبرخاتي لو أيكونن كيدو حتيتو أبي زولد يلوم أتوم تنبيت زقصرو زنبارو تقول مسحفت نبيات أبيدم حزام زنبارو نزخ قلصلون عاتم كليلي أبتنبيت ملكاس كمزت بالسلازلو أبيت ليهم يزولد أو أخرخ وتخلي خايلهم إذا كله تسفان تسبيو أبيت ليهم كيدهم كرهبون كم لخوهم جن أملا خايف قد اللومن أيكون اللومن كابز خمس خاسورنا إكزابير إذا مستير زم السمع خابتهم لك أمنتي نابتهم سبت باب تمليشو انت عايزبلهم هيرودس نسبت باب بحبوس أو عم كاباتاتهم دما زبن التراعيم كخب أسبقوا تردأ كل جزء مجدي صدقن مجد حاتياتن مرة خبيه باللومن اتكفو زجبر جبرو خير أنتي انتي جبر أبرهان أي مسنيل سلام انتي بحبوس أو عوام بجهد زي سوعم بحبوس أو عو كيدكم نتحس أنا مش رخبكمو أنا خاط دحريهم كسقدرلو من أنتي مسيهم نجروني نساتهم كابنو جس سميعهم كدو حراي بلون عند أي بلوم أرستو ما يكونن بزح حسب تستوعلنا لوندا تزارب خلو حق أيديه يبل مالد زربو خي ود خلو حق أيديه يبل جاء بوتان تايم زبلو سمعك له قصلي سمعك له اتحقن جيجان ساعته أيكونن سلازي سبت باب سميعهم حراي بلون عند أي بلون نوع سميعهم كدوي أبتات قصنا بس إحنا لنا نساتهم كاب نقص سميعهم كدونه أتي أمبراق زرعي وكخب أبلعلتي حسان زلوا بوتا مسيو دوك سعزبل مرحهم كم جمريا كساب مودعتا مريحنت منفس قدس مريحنت أملاخ مريحنت تسبيب مجدي أمودعتا أبهوت أبعوت أبرخت كم زبصح يقال إكزابير زنقرنا كلتا مجد خمزلو
اتقفيح مقدي دلايكا بلع دلايكا ستا دلايكا تزارب عبد دلايكا حدر دلايكا قبر زبل مودعتو اقن انتايو مودعتو اقن طفآتي مودعتو اقن موتي مودعتو اقن كسارائي مودعتو اقن زلا ألماوي موتي له اتصبيب مقدقن زقبع كامبر داس زبالكا اي تكبر بمنفس أملاخ بحقة أملاخ امبر بناتك أمرو أي تمرح بناهك أمرو أي تخيد زبلي سلازي تصبيب مقدنا بأي زبسح نام نايز العالم هوتي زبسح نويهم توقعيزهم نويهم توقعيزهم جن أمود أثان تايكون اللهم نتخوخب مصر أيوه أزي بزوح حقوس تحقوس نتخوخب مصر أيوه خنياتو اتخوخب انتاي بس يحكوت مقدي تودي زبل بسرات كابيهم زردو كاب تخوخب نتخوخب مصر أيوه أزي عبا حقوس تحقوس ناب بيت آتيوم نتحسان مس ماريا مادي ورأيوه فقمي لهم دما سجدلو زابير مستو على هبلنا نقص سندابولو مسيم نقص كرهوي لم مسيم أبزفان كبرز تقمته مكان أنت منسترات جنرالات زخبوه نقص داتس أبي مسيم سي حسان كان ودي دخاتات نعرف سي إنه عم بالأعمال دك شخري وخلوس تاي تسمعوا ملكم تحاسبوا مزغول زغوينا يدان احنا نقصنا أزمسانا بزغن حسان يزولي اتهم بمنفس أملاخ زمرحو نساتهم ولد أملاخ يوم سلازي ناتهم أبحاتيات زنورو صحافتن فريساويان كالو زي تقلص اللهم انتا يوم زريئو زوم سبتبب اتهم قدوس ناولو زمسقن وزنورو مستون قواسفت زنورو ملاأختي كبري نأملاخ أبلعلي سلام كا أمدري أمونغوتوم سمرت أملاخ زلوا من دابلو كمسجنو برجس نقص نجستات أمري مسيوم كا سجدولو نبيت آتيوم نتحسن مسماريا مادي رأيوه في جميلهم دما سجدولو ساسونهم كفيتهم كأوركن عتانن كربن قص برخت هابوه نابهرور سخيم اللسو بحلم مسترائم دما بخال مجدي نابها جروم تملسو سلقالاتو እግዚአብሔር ዝተመስገነ ይሁን አብዝና ኢሎሚ መልእኽትና አብዚ ሰሌዳ ወይ ፕሮጀክተር ነይሩ ርኢናዮ ኸውን ዲያቆናትና ዘንበብዎ ኣብ ሮሚ ምዕራፍ 11 ቁጽሪ 33 እንታይሉ ወዳጅ ሀብተ አምላኽ ጥበቡን ፍልጠቱን ክንደይ ዘይምርመር ይኾታ ፍርዱ ክንደይ በአሰር አሰር ዘይርከብ መገዱ ንልደት ጎይታናን መድኃኒናን ኢየሱስ ክርስቶስ اتوم غواسوتن ازوم سبت ببنيم توم مجمريا استتقملو امبار كمتي سب طبب باملاح تمريحهم ابتزدليو بصيحهم نمجمريا غزي نت نغوس نغستات غويتوت ام مبلع مال كله غص برخت هيبوم نعوب مبلاخهم زتحقسو لومو خان احنا نحقسلو مغدي قال እግዚአብሔር አቀሚጥናለው ማለት ካብትሎም ዝተነበበ ኣብ ቀዳማይ መልእኽቲ ዮሐንስ ምዕራፍ 4 ካብ 1 ክሳብ 9 ይተነቢብልና ካብ 7 ክሳብ 9 3 ጥቅስ ጥራይ ከነበበ አቱም ፍቁራተይ ፍቅሪ ካብ አምላኽ ያሞ ንሓደ ሓድና ንፋቀር ዘፍቅር ዘበለ ኩሉ ካብ አምላኽ ዝተወልደ እዩ ንአምላኹን يفلطو فقري كاب أملاخي سئلئي وانا اللو سئلئي ناي أملاخ يكونن أملاخ يسألنيو دك أملاخ كا يسألنيو سئلئي ناي كالئي بملو أمتهم زتبدلوا ندحرئينايهم ولود أملاخ سلازخونو سئلئي خا نبرت سيطان مخانو سلازفلتو يسألونيو نالبات نبزحتنا كمز سلاز بدل النية سألي أيو كمز سلاز بدلت النية سألي أيا نبل بزحتنا خباي جمير كايلو
ጽልእግን ንብረት ሰይጣን እግዚአብሔር ዘስተውዕሎ እምሮ ይሃበና እዞም ዓሳ ዝገፉ እንታይ እዮም ዝገብሩ ኣብቲ ዝገፍሉ ኣብቲ ሁክ ነቲ ባኒ ወይ ስጋ ይቐምጡ ማለት እታ ኣብታ ዓንቃሪባ ኣብታ ሁክ ዘላ ንብረት ናይ መን እያ ናይቶም ዓሳ ዝጅልቡ እዮም እታ ዓሳ ባዕሉ እንደዘይበሊዕዋ ብሓይሊ ክእትዋ ዝኽእል የለን ንዓኣን ተበሊዕዋ ነታ ዘይ ንብረቱ እንተበሊዕዋ ሽዑ እታ ዓንቋሪባ ብጎረርኡ ዝኣቱ ማለት እዩ ስለዚ ጽልኢ እንድሕር ኣብ እምሮና ኣቐሚጡ ሰይጣን በታ ኣብ እምሮና ኣቐሚጥዋ ዘሎ ጽልኢ ገይሩ እዩ ዝሓንቀና ማለት እዩ እግዚአብሔር ዘስተውዕሉ እምሮ ይሃበና ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ንኣምላኽ እውን ይፈልጦ እዩ ብዙሓት ካብቶም ተበደሉ እንድሕር ኢና ንኣብነት ኣቦና ይስሐቅ 4 ግዜ ዒላ ተደፊንዎ ዒላ ተደፊኑ ክብልዎ ከለውስ መን ደፊንዎ ኢለ ይሓቶም ኣብዚ መፂኹም ኳዓቱ ይብሎም ማይ ይወፅእ እቶም ደፈንቲ ከዓ መፂኦም ይደፍንሉ ሕጂ ከዓ ደፊኖሞ ዒላ ኣብዚ መፂኹም ኳዓቱ ይትረፍ ዝኳዓትናዮ ዒላ ክንሰትዮ ዝቐረብናዮ ብኬር ማይ ሰባት ኪዕሙልና ክሳብ ክንደይ ክንዕገስ ንኽእል ኣብ ራብዓይ ግዜ ግን እንታይ እዮም ዝብልዎ እቶም ዒላ ዝደፍኑ ዝነበሩ ንስኻ ናይ ኣምላኽ ብሩኽ ኢኻ ኣምላኽ ምሳኻ ከም ዘሎ ከዓ ኣርጊፅና ፈሊጥና ኣለና ክብሪ ምስጋና ንዑ ይኹን ስለዚ ኣቦና ዮሴፍ ይሕዋቱ ሸይጦሙ ዮሴፍ ተቐይሞም ዲ ንሕዋቱ ዮሴፍ ንሕዋቱ ጸሊእዎም ዲ ዮሴፍ ንሕዋቱ ሕማቕ ገይርዎም ዲ ስለዚ ውሉድ ኣምላኽ ዝተባህለ ናይ ኣምላኽ ሰብ ዝተባህለ ነቶም ዝሸጥዎ ኣሕዋቱ ስለ ዘይጸልኦም እዩ ተቐዳመይቲ ስለ ዘይጸልኦም ሕማቕ ስለ ዘይገበሮም ኣብ ክንዲ ሕማቕ ከዓ ስለ ዘተባብዖም ስለ ዝደበሶም ስለ ዘጸናንዖም ንዓይ ብምሻጥኩም ኣይትፍርሑ ኣምላኽ ከምዚ ሕጂ ኮይንዎ ዘሎ ህዝቢ ኸድሕን ምእንቲ ኣምላኽ ብኢድኩም ገይሩ የሕሊፍኒ ጸኒሕ እሞ ንዓይ ብምሻጥኩም ኣይትፍርሑ ኣይትሰከፉ ንዓኻትኩምን ንደቁኹምን ንጥሪትኩምን ካሓልየልኩም እየ ስለዚ ከዓ ሃዋርያ ፍቕሪ ካብ ኣምላኽ እሞ ንሓድሓድና ንፋቐር ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ ሕጂ ሰብ ጥበብ ፍቕሪ ኣምላኽ ስለ ዝነበሮም ፍቕሪ ሓቂ ስለ ዝነበሮም ኣብዚ ቅዱስ ታሪክ ተቐሚጡሎ እዩ ስለዚ እቲ መልእኽቲ ንዓና ዘፍቅር ዘበለ ካብ ኣምላኽ ዝተወልደ እዩ ንኣምላኽ እውን ንፈልጦ እዩ ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እግዚአብሔር ዘስተውዕሎ እምሮ ይሃበና እቶም ፍቕሪ ኣምላኽ ዘይነበሮም ፍቕሪ ሓቂ ዘይነበሮም ኣብኡ ምስኦም ከሎ ኣይረኸብዎን ጎይታ ኢየሱስ ክርስቶስ ኣይረኸብዎን ኣይፈለጥዎን ኣይምለኽዎን ኣይረኣይዎን ሕጂ እውን ኣብዚ መፂና እንድሕር ዝፍቕሪ ዘይብልና ኣብዚ መፂና ኣብዚ ውሽጢ ቤተ መቕደስ መፂና ቀዲሽና ንጎይታ ከይረኣናዮ ክንከይድ ዘሎ ተኽእሎ ኣዝዩ ርሒብ እዩ እግዚአብሔር ዘስተውዕሎ እምሮ ይሃበና ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ ብዝኾነ ይኹን መገዲ በጀካ ሓጢኣትን ዲያብሎስን ጸላእ ዝበሃል የብልና ብሓደ ኣለና በጀካ ሓጢኣትን መንን በጀካ ሓጢኣትን ዲያብሎስን ጸላእ ዝበሃል የብሉን ሰብ ብርግጽ ሓጢኣት ብብዙሕ ክመጽእ ይኽእል ብፈታዊ ክመጽእ ይኽእል ብዓርኪ ክመጽእ ይኽእል ብወላዲ በበዓል ቤት ብዝኾነ ክመጽእ ይኽእል እዩ በጀካ ሓጢኣትን ዲያብሎስን ጸላኢ የብልና ኣምላኽ ብኡኡ ምእንቲ ብሂወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንዓና በዚ ተገልጸት ሃዋርያ ቅዱስ ጳውሎስ ጸላእቱ ኾለና እዩ ኣምላኽ ጽልእ ባህሪኡ ስለ ዘይኮነ ጸላእቱ ኾለና ንዓና ብወዱ ልኢኹ ተበጂድና ስለዚ እዩ እዚ ልደት እዚ ጎይታ ኢየሱስ ክርስቶስ ኣብ መብልዕ ማል ነቲ ተደርቢናዮ ዝነበርና ኸልዕል نعنا أما بالعمال حسرنا كمل أنتي
أما بالعمال توليدوا لنا أملاخ بقوم أنت بهيوت كنبريلو نتحدودون بعالم بملأخو أتفقرنا عنا بزي تجلساتي أمود أتاخبل كله زمعرف زي نسوق قدم أفكيرنا عمو نحنا ونفكرنا نتزر آية حو زي فكروس نتزير آية أملاخ كفكرو هاي كألو نيمو نحو الناس أن أملاخ كفكرو إيه زبلن تلو نسو حساوي إتنا أملاخ زفكر نحو دما يفكر ردا زت إزازي كابينا تقبلني سلقالاتو زاهر استمسجني هون أتي كثرت زوقعوه بسماريا خحلف كله نذكر ردا التاريخ أتوم حوخا أفكر زبلو مرحتي هايمانوت أتليواوي رجيس ويخيد قلنا خندي سب كم تحجي تطولنا يزلنا حواتكم أفكرون دابله نقول معلت السب غنير نتودي غزنا برجن كم زي رأي رجيس وحليف حاو مسي حوخا رجيس وحليف أتسامراوجن تايجيرو وديقوم سرايون تايجيرو العلو بهايمانو تاي مسلوني بعليتو ناي مسلوني جن فقرين أملاخ يمو أتوم زفكرون تايم ولد أملاخ يملك سلقالاتو كزاوير تمسجنيهون سلازي سبتباب كم مبرق بخوخب تمريحهم بخوخب بمنفس أملاخ تمريحهم أمود أتابسيهم نتزدلي ورخيبهم لك نحنا أخوم خاب جزا تبقيسنا نتندليو أما بالعمال تولدلنا قويتوت نقص نجستات رخيبنا رئينا أمليخنا نكيد بتأزازاتون تخيرنا خمس بلنا زلو أتزفكرنا أملاخ فلطيل أتزفكرنا أملاخ يكونن أملاخ كأ أي فلطوني بلنا لمو أفقر أملاخ أفقر حقي كنبر نأجزابير قدوس فقادي هنا لنا سنيلكم سلا سماعهم نبتقبروا صلت كله أجزابير اسمعهم سلا قالاتو أجزابير استمسجنيهم أموال ومنفس قدوس ومنفس قدوس مسقانا يخون مدحاني كريستوس مدحاني كريستوس بسم قدوس كان بنصح لينا بنصح لينا حبزوريا مقدسك نركبالونا نركبالونا بفتليهم عدوسي تمكت يردانوسي أنا توحدو نفسي دهنتك نفسي كله عالم مسوات دهنتنا مسوات دهنتنا كريستوس قال أملاح بقي فاسيكانا بقي فاسيكانا ويتا قويتو تلعول كريستوس فتاري كريستوس فتاري مسقانا يبزعكا بسماي بمدري بسماي بمدري
ናንምፅና ባዕሊ ኻርዳና ባዕሊ ኻርዳና መንፈስካ ብምህላው ባርኽ ጉባኤና ባርኽ ጉባኤና አቤወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ They're gonna give it to you. One second. ሰላም ከመይ ሓዲርኩም እግዚአብሔር ይመስገን እግዚአብሔር አምላክ ተመስገነ ይሁን በሰላም ዘራኸበና ርሑስ አውደ ዓመት ርሑስ ሓድሽ ዓመት እሞ ሎም መዓልቲ ደቅና ከም ትሪእዎም ዘለኹም ብዙሕ ግዜ ሕሊፎም ተዋስኦ ናይ ልደት ከርእዩና ዝቐሪቦም ስለ ዘለው ኣብ ጣቂዒት ኣብ ዕልልታይ ትሕመቑ ኣሞግስዎ እሞ የቐኒልና እዞም ኣገልገልቱ ከዓ ክፅዕርዮም ቀኒዮም እግዚአብሔር ዓስቦም ኣምላኽ ይሃቦም እሞ ፅን ኢልኩም ክትሰምዑና ንደቅና ክትሕጉስዎም ተሓጒስኩም ከዓ ትከዱ ትምኒትና እዩ እሞ የቐኒልና ወዲ ክትወልድ እያ ንስኩ ንህዘብዩ ካብ ሕትያቶም ከድህኖም እዩ እሞ ስሞ ኢየሱስ ክትስሞ ኢኻ ማቴዎስ 1:21 ነቲ ኮከብ ምስ ራእይዎ ኣዝዮም ብዙሕ ሓጎስ ትሃገሱ ማቴዎስ 2:10 ከረቢ Glory to God in the highest, on earth peace, good will toward men. ፍርሃት እግዚአብሔር መጀመርና ጥበብ እዩ መዝሙር ዳዊት 111 Those who plan what is good find love and faithfulness. በጎይታ ኩሉ ልሳ ተሃገሱት ደጊመ ተሃገሱት ይበል ኣለሁ ፍሊፕ አባልተ ምግድኻ እግዚአብሔር ኣማክቦ ናቡ ትወከል መዝሙር ዳዊት 5 ምስኻ እየ እሞ ኣይተፍራ ኢሳያስ 4:10
አምላክ በቲ ሓደ ወዱ ዛምን ኩህሉን ንዘላለም ህይወት መንቲ ከረግብ እምበ ከየተፈሲን ነወዱ በጃ ከሳ ዝብ ከሳ ከነዚህ ነዓለም አፍጋራ ወንጌል ዮሐንስ 3:16 Abtun fukurate amlak kemzi gero kaab afakarena nahadena kinafa'a yugbana Yonas abata esete hade. Aspi khaitia si mon iu respect tega amla kena pe Christos Jesus koitana ne se alem hiwa iu. Roma, Sigista, S1 Celeste. Emigtaka Gabi Hill, Amla Abu Tuakil Isuwan saya iyo Mazmur Dawid O isgabe amahe neze alam kutsaka iye Mazmur Dawid 30:12 Napet isgabre nehe Mazbaloni tahakasko Mazmur Dawid hare klete kotare hare This way. This. ቤትልሔም መድኃኒተ ጋር ቤትልሔም መድኃኒተ ቤትልሔም መድኃኒተ Ho, ho, ho. Hello, everyone. Christmas is all about me and presents. The reason for the season is us. And don't forget about the shopping and the decorations. They are a must. That's what I thought. But my parents keep telling me it's about this Jesus person. I don't even know who that is. Jesus has...
Jesus has an incredible story, and he's the reason for the season. Santa Claus was created for kids to experience the present side of Christmas, but that's not all Christmas is about. Christmas celebrates the birth of our Savior and begotten Son of God. Now let's sit back and enjoy the story of the first Christmas that lays the foundation for all other Christmases. The angel Gabriel blessed Mary with outstanding news that she will give birth to the Son of God. Mary was frightened with the invasion and surprising news and the fact that she has never met any man. The angel told her everything spoken by God is possible. Her relative Elizabeth, who is also called barren, also has conceived a son in her old age. Mary listens intently to what the angel tells her and takes the news extremely well. The angel departed from her. Mary arose and went to the house of Zacharias and greeted Elizabeth. أتي ملت ጸጋ እግዚአብሔር መሳኺ እዩ እሞ ደስ በልኪ ካብ ኣንስቲ ኩሉ ብሩክቲ ኢኺ ኣብ ቅድመ ኣምላኽ ጸጋ ረኺብኪ ኢኺ እሞ ኣትፍርሂ እነሆ ክትፀንሲ ወድን ክትወልዲ ስምዩ ኢየሱስ ክትስምዮ ኢኺ ንሱ ዓብይ ክኸውን ወዲ ልዑል ክበሃል እዩ እግዚአብሔር ኣምላኽ ዙፋን ኣቦኡ ዳዊት ክህቦ እዩ إذا سبعي كفلتكو كما إلو كون إيو إنه كاب حجي كلهم ولدوا تتكبني መንፈስ ቅዱስ ክወርደኪ ኃይል ልዑልን ከጽልልኪ እዩ ስለዚ እቲ ዝውለድ ኸዓ ቅዱስ ወዲ ኣምላኽ ክበሃል እዩ እነሆ ኤልሳቤጥ እታ ዘመርኪ እኳን ኣምላኽ ዝሰዓነው ነገር ስለዘየልቦ ኣብ እርጋና ወዲ ጠኒሳ ነታ መኻን ትበሃል እዚ ወርሒ እዚ ሳድሳያ እዩ The one who is in Elizabeth first. مريم اسهي كابانستي برتهي فكسون كن بروحيو ادغويتا ناباي كمتي ازي كيمي كونلاي نفسين እግዚአብሔር ታቢዮ መንፈሴ ከአብ አምላክ በቲ መድኃኔ ባሂብሎ ወርደት ባሪዮ ስለዝራየ እቲ ኃያል ዓብይ ነገር ገርለይ እዩ እሞ ስሙ ቅዱስ ይሁን እነሆ ካብ ሕጂ ኩሎም ወለደው ብፅእቲ ኩሉኒ እዩ
those days that a decree went out from Caesar Augustus that all the world would be enrolled. Because Joseph was from the house and family of David, he took Mary to Bethlehem, the city of David, to enroll. Unfortunately, every hotel is taken, so Mary was obligated to give birth to her firstborn son in the manger and wrapped it in bands of cloth. There were shepherds in the same country staying in the field and keeping watch by night over their flock. An angel of the Lord stood by them, and the glory of the Lord shone around. በቲ ቅንእቲ ኩሉ ዓለም ክጠሓብ ካብ ቄሳር ኣጉሶፍ ትእዛዝ ወፀ በቲ ናይ ቄሳር ኣጉሶፍ ትእዛዝ መሰረት ንክጠሓብ ኣብ ቤት ዳዊት ዓለት ስለዝነበረ የቴር ድማ ንማርያም ሒጡቲ ሒዙዋ ናብ ቤተልሔም ዓዲ ዳዊት ደየበ ግዜ ሕርሳ ምስ በፅሐ ናይ ኣጋይት መሕደሪ ስፍራ ስለዘይነበረ ኣብ መብልዒ ማር ብኽሪ ወላ ወለደት ብጨርቂ እውን ጠቕለለቶ መላኽ እግዚኣብሔር ከዓ ናብቶም ብለይቲ መሎም ክሕልው ኣብ መሮት ድሓደር ጓሶ ኣብ ጥቕኦም ዶ በለ ክብሪ እግዚኣብሔር ከዓ ኣብ ድሪኦም ኣብርሀ ብብዙሕ ፍርሓት ከዓ ፈርሑ إنه لومي مدهاني بعدي داوود تولد لكم سلازلو نسوها كريستوس كوتايو نقولو هزبي زهونا عبي حاجو سبسركم الله ما يتفرحوا ملك الدماء زيهنكم أعمل بلعي مال على باء تتقل هز عندك إسو كترخبوهم እዚ እግዚአብሔር ዝገለጸና ኩን ነገር ክንርኢ ናይ ናብ ቤተልሔም ንከይድ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ አሜን። ሃሌሉያ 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 አሜን ሃሌሉያ ሰላም በምድር ስምረቱ ለሰብ አሜን። ሃሌሉያ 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 አሜን አሜን አሜን።
በአጭርቅት ተጠቅለለ አብደን በደቀሰ በአጭርቅት ተጠቅለለ በጃ ሁሉ ዓለም በጃ ሁሉ ዓለም ሎሚ ተወልደ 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 ደንበደቀሰ በአጭርቅት ተጠቅለለ ደንበደቀሰ በአጭርቅት ተጠቅለለ በጃ ሁሉ ዓለም በጃ ሁሉ ዓለም ሎሚ ተወልደ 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 በደቀሰ በአጭርቅት ተጠቅለለ አብደን በደቀሰ በአጭርቅት ተጠቅለለ በጃ ሁሉ ዓለም በጃ ሁሉ ዓለም ሎሚ ተወልደ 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 Three wise men came to Jerusalem to look for the baby who was born King of the Jews. They followed his star and came to worship him. When Herod the king heard it, he was troubled. He gathered together the chief priests and scribes of the people. He asked them where the Christ will be born. ሰለስተ ሰብ ጥበብ ነቲ ተወለደ ናይ ይሁዳ ንጉስ ክሪእዎ ብኮኸብ ተመሪሖም ንክሰግድሉ ናብ ኢየሩሳሌም መጡ። ንጉስ ሄሮድስ ሰሚዑ ሰንበደ። ንሱ ድማ ንኩሎም ንቃውቲ ካህናትን ጸሓፍትን ህዝብን ኣኪቡ ክርስቶስ ኣበይ እዩ ድውለድ ኢሉ ሓተቶም። እቲ የተወለደ ንጉስ አይሁዳ አበይ ኣሎ ኮኸብ ኣብ ምብራቅ ርኢና ንሰገደሉ መጺና። ኣነ ንጉስ ይሁድ ኣበይ እዩ ዝወለድ? ኣብ ቤተልሔም ኣብ ይሁዳ። ኣብ ቤተልሔም ኣብ ይሁዳ ነቢያት ከም ዝጻፍዎ እቲ ቤተልሔም ምድሪ ይሁዳ ንህዝቢ እስራኤል ሽም ካባይሂ ከይወፅእ እዩ እሞ ካብ ሽመማቲ ይሁዳ ከቶ ኣይክነስን ኢሂ። ኮኸብ ኣብ ምብራቅ ርኢና ወርቂ ኣንትናሉ። ኣነ ዕጣን ሒዘ መፀ ኣለሁ። ኣነ ከረበ ኣምቲ ኣለሁ። So
So the wise men went on their way, and the star they had seen in the east went ahead of them until it stopped over the place where the child was. When they saw the star, they were overjoyed. On coming to the house, they saw the child with its mother Mary, and they bowed down and worshipped him. እቶም ሰብ ጥበብ ካብ ንጉሥ ሰሚዖም ከዱ እነሆ ነቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እታ ህፃን ዘለዋ ቦታ መጺኡ ትዑታዕ ዝብል መረኾም ነቲ ኮኸብ ምስ ረኣይዎ ኣዝዮም ተሓጐሱ ነቲ ህፃን ምስ ማርያም ኣድዩ ረኣይዋ ፍግም ኢሎም ሰገዱሉ ሳጥኖም ከፊቶም ከዓ ወርቅን ዕጣን ከርበን ገጸ በረኸት ሃብዎ Being warned in a dream that they shouldn't return to Herod, they went back to their own country another way. ናብ ሄሮድስ ከይመለሱ ብሕልሚ ምስ ረኣዮም ድማ ብኻልእ መንገዲ ናብ ሃገሮም ተመለሱ That's wonderful. Is that the whole story? There's a little more. King Herod ordered every baby boy under the age of 2 to be killed in Israel. This made Joseph, Mary, and the baby Jesus run to Egypt. When it was safe to return, Jesus and his family returned back to Nazareth, where he was born and raised. Jesus was the Son of God and did all things prophesied about him. He lived a perfect life and died on the cross for all sin and then came back to live forever. Now he sits at the right hand of his Father God and will come back one day to judge the world. أملاخي خمو يملخكا نقوسي خمو ينقسكا نفسنا أملاخي مابا آدم يدعنا خمغ ما تيتسي أمكلني خاتدفي أملاخي خمو يملخكا نقوسي خمو أملاك يا معبوبة آدم ينغنى كم قمة تيتنسي أبقى بخاتدفي أملاك خمو يملخك نقوس خمو ينقسك كبرنا أملاك يكون just a minute stay where you are, okay? Thank you. First
I would like to thank you, appreciate you. What you did was wonderful. If you understand it, what you did, you preached the gospel, right? You preach it. Now you are Jesus' disciples. That's why you are studying the Bible all the time. But you showed it in act. God bless you. Then remember, you have to study more and you can spread the good news. One thing that I would like to stress more is Christmas is not only about, it's not about the gift, but we have to look for the biggest gift. Who is? Jesus. Thank you, Zamdake. Because the other gifts, we will forget them just after 1 month or 1 week. They will perish. They will disappear. But Jesus, the gift, He will remain in our life. The best gift, the gift of peace, the gift of wisdom, the gift of knowledge, the gift of safety, wherever you are, right? That's what we have to look for. Everything else is temporary. God bless you. Wonderful. Good work. ናብ ስድራ ንእሽተይ ክውስኽ እዚ እግዚኣብሔር ኣምላኽ ሕቡኣት ኣገልገልቲ ርኢኹሞም ዘይትፈልጡ በዓል መን መምሃራን ናይ ኣገልገልቲ ዘለዉ ናይ ሰንበት እንተትበሃሉ መብዛሕትኹም ስድራ ሓቂ ኣይምፈለጥኩሞምን ሓቂ ደ ኣይኮንኩን ኣይትፈልጦምን እዮም ብፍላይ ሕጂ እኳ ምናልባት ናብ ክላስ መፁ ኣለዉ እምበር ኣብዚ ዝሓለፈ 2 ዓመት ናይ ኮቪድ ብፍላይ ኣብ ገገዝኦም ኮይኖም ዘገልግሉ ዝነበሩ ናይ ሰንበት መብዛሕትና ይፈልጦም ኢና ግን ኢድካ ክንበሃለሉ ዘለና ስድራ እዚ ካብዚ ክንደይ ተማሂርኩም ክትኮኑ ተስፋ ገብር እዞም ደቅና ብተግባር ዘርኣይዎ ኣብ እሙረና እውን ዝቕረፅ ነገር መልእኽቲ እዩ ዘለዎ እዚ ግን ንስኻትኩም ንእሽተይ ትሕዝቶ እንተለኩም ንርእሲኹም እውን ክትመሃሩ ንመፅሓፍ ቅዱስ ከተፅንዕዋ ቤተ ክርስቲያን ክትፈልጥዋ እንተተጋደልኩም እሞ ሕቶኦም ኣብ ቤተ ክርስቲያን ጥራይ ዘይኮነስ ኣብ ገዛ እንተላይ ክንምልሰሎም ክንክእል ኣለና ኣብ ገዛ እንድሕር በዚ ቋንቋ ዘይነዛረቦም ኮይንና ግን ናይ ሓንቲ መዓልቲ ብሰሙን እዚኣ 2 መዓልቲ ዝፀንሕ ኢና ክትጠፊ እያ ክትጥዕ እንተ ደኣ ንደልያ ኮይንና እንታይ ንግበር ንሕና እውን ንፍለጣ ቤተ ክርስቲያንና ንምሃር እሞ ኣብ ገዛና ምስ ደቅና ቋንቋና ሓደ ይኸውን መልእኽትና ሓደ ይኸውን ሕቶኦም ንምልሰሎም ንሰምዖም ሪኽሞ እዚ መልእኽቲ እዚ እንድሕር ኣብ ገዛ ዘይኮስኪሱ ክጠፊ እዩ ይሕዝን ኢኻ ከመይ ዝበለ ተኽልሲ ክሓርር ኣይንደልዮን ኢና ስለዚ ንስድራ ሓደራ ዝብለኩም ኣብዝን ኣብ ገዛን ንርእሲኹም እዛ ቤተ ክርስቲያንናስ ብዙሕ ዓይነት ኣገልግሎት ኣለዋ እግዚኣብሔር ይመስገን ሕቡኣትን ጉህዳትን መምሃራን ሂብልና ኣሎ ኣምላኽ ሎሚ ነስተውዕል ሰሉስ ኣለና ዓርቢ ኣለና ካብ ሰዓት 6 ካብ ሰዓት 7 ክሳብ ሰዓት 8 ዝኸይድ ዋላ ኣብቲ ግዜ ተዘይጣዕመኩም ግን ስሒብካ ካብ ዩቱብ ኣሎ ፌስቡክ ኣሎ ክስማዕ ዝኽእል ትምህርቲ እዩ ንፍለጣ ቤተ ክርስቲያንና እሞ እዞም ደቅና ምዞም መምሃራን ኣገልገልቲ ናይ ቤት ትምህርቲ ሰንበት ተሓጋጊዝና እዞም ተኽሊ እዚኦም ብፅቡቕ ከዓብዩ ኣፍረ ክበፅሑልና ንቃለስ ንጋደል እዚኣ ሓደራ ክብለኩም ዝደላኣኒ መምሃራን ቤት ትምህርቲ ሰንበት ዓስብኹም ካብ እግዚኣብሔር እዩ እዚ ፈሊጥኩም ኢኹም ከዓ ትገብርዎ ዘለኹም እሞ እግዚኣብሔር ዓስብኹም ይሃብኩም ፃዕርኹምን ኣገልግሎትኩም ግን ክትቅፅሉ እግዚኣብሔር ኣምላኽ ሓይሉን ፅንዓቱን ምስትውዓሉን ከዓ ይሃብኩም ይቕኒየሉ أبي كشيء كله يلو أمولو جنا كل تناجرات حتى تدلي مجمرة نبوتاتنا نبز زبط كونا ننتلو على عمله كنا مسكنو داسي بلني كالاي okay sorry إيش دحنا الله كالاي نزوم عشالات دقنا مو زبالة أقعد تقبري علنتان أقعد beautiful I couldn't be proud of you this year. You have worked so hard day and night, and I'm also appreciated to the parents who brought you, on a weekend, weekdays. Thank you so much. It was great. Salisaiti zallahni nazom agelgelti abike shukailo mahbuat buzuhat agelgelt lowna bet mirtasambet. ስለዚህ ናዓውም ከዓ
أمسكنوا لي أتقعوا لي علمتا. Thank you. يغني لنا حجون كسسنيو بجاهم كل خاتكم مزيهم حتوتنا سرح معه بزح سرح الله أوشتي بزح أقل قالاي زلي إيمو بتخلدكم أبجزا خوينكم أبزمتيهم حنت ساعات أنا حتت كابو زبلت أخل 9 3 ساعات بيلكم كالسيء دسي بلنا مو إندام زحهم حتوتنا أفتينا دلنا دق سلام مو حدا راح بلكم يمو يغني لنا رحس أو دامه مرأة بعد ما تقعلا هراي كبرن مسجانا أملاخ يكون كم دك أسام تنسيهم نبيت أملاخ زمسو ولد سلزهابنا كبرن مسجانا أملاخ يكون بتعنا اختصوا زي كلو اللو بخالق بسبب السرحة حمق نجارون كبيت أملاخ زرحوا اختصوا زي كلو اللو زابير أملاقنا بقولوا تعنا زلهم هيبو أبزي أبيت أملاخ زمسو ولد سلزهابنا كبرن مسجانا نأملاخ يكون كمتي كنجارنا زن حدما زمدك أنا أنت أم تدعيلنا تخليهم فراخن رئي تتخيلهم كنبرو كتشبو تا يزبلنا بتقال أملاخ إتا أبقم وحزمات بحزماي تتخلت أمسي كل جزية تفرق وطلع دما أيرقفن إيو أوداتهم أوالدهم دكنا صبقهم كنرئي طعمام كنسمع مجمار زي كونه ودعتك خونم أنتي زعابي حيلك زي أبي هريو نحنا دما زخلتنا نقبر دما زي أبي هر نخلنا يحجزنا كلهم مهران قليل نجارا يكونن شبكل تدق وخالب جزاي كإلنيو تفعل لي تباي تفعل لي عدمة كم تفعل لي صدرا زمسو كم حدث صدرا كم حنت جزا غيركم كم زغيركم أو وهيدكم إذا صبوا زرعنايو زيابير نخلكم عسبكم يهابكم نأملاك تقلقلوا ندك أنا دما بمنفساو نجر كتكسكسوم كل جزية زيابير عدمان تعنان يهابكم حدا جزية زعب جزان من تأيت بالمو كم زغتر خلّ خادم زعب جزاسي قال عدم خمل وأميركا عبيم دما تحجس ما سلخلو بعلنا زيابير أملاخنا يبارك لنا دقيمنا دكنا يبارك لنا ممهران كلهم دما زيابير قلبتكم يصنعيو تمهرنايو كل دما قبل بنا يحضروا تمهرنا كنبرلو تمهرنا دما خمتي أبونا أبو استسفم زولنا نحنا دما ندكنا خنمل اللهم ندكنا كنمل اللهم كنفلت زيابير أمرنا يخفتلنا رحوس أو دعمت يقبرلنا ملختي حوريتا حونا ولد مريم كفاندريزن الله ملخت الله بدحري برهانه ونهليو بصلت كنعصينا دحرايمو دقيمنا رحوس أو دعمت يقبرلنا حانتي إلسابيت تبهال قوالنا زحممت الله بصلت ذكروا إلى من الله كلهم أسماتهم نفلتهم زي نفلتهم حافشاو صلت كنقبرينا مو زيابير حمما منا يفوس
بسم الله والولد ومنفس قدوس هذا وملاخ امين. اسمعنا له. كما يحضركم كما يكنيكم أملاح تمسكن يكون أنا كابد حلو برهان خزارة بحسيبني رمو سقعد مثلاً إيش خزارة بار زعبا فاندريزين كوميتي هم تفلتوا سرعنا يرسعنا قرب قاد هرانا قوينا إنا دحلا في قرب صومنا تقبر بسنكي عرفت تاتوسينا نعود عمد قال خنبل بزح أسرحنا قرب الدغم بالله إنا صنع هنا حكى في الجنين يوجن كن قصلوا لينا سلازي من لما صار كنت زبالنا بدحريت كسرحنا يرسعين كن رسعينا سلازم كوا عبز حد عمتن مع لدة كريستوس كعنو كلنا بسلامة بصحنا إذا حالة في خلطة شحن 20 كل تنا عمت كم تفلتوا بعين فاندريزين كوميتي ويفاندر دلبا أنا جنزب عوتي نيرينا لأنه نقوم بعضنا تعم عوتي نيرو تبو كابت حسبنا ين لعله خويني رهيبنا يو ما تصدر عمد حزنا زلنا عمد خلطة شحن 20 سنة كعها بزبالة صخون الله تسوى نقبر علماء نحن وقع حسبنا يه نقبر تي تتلمنا يه نفتصمه يتعلمنا نازله نزل متى نايز حصرن تمدي بزلها 4 عبالات 5 محج 7 على بدب 4 عبالات كوميتي تواعيهم بزي يصنعون يصرحوا لنا له حاجز انت كتقو حجزوا باستفاد عليه مهنيات وسمي انت اللي هم كعه حبرنا موت تحابروهم سلازي علمنا ملو بملو نزي مديبنا يزلنا علامة كفيلنا كد من احنا كابتي مدبنا كاب فاندريزين كوميتي مورادنا ملو بملو كفيلنا كنركب علمنا برنتي مسعو دلو بدحرنا زمص فاندريزين كوميتي وسبها قبائي شكم كنا سلازي ندلي بمهنياتنا دقاقبنا حجزنا حتى زلنا سلازي بس مسرت كعن هزم سقاب حجي تماس أبيهم ذي كفلكم انتلهم حاضرهم حسابكم عصوا نزم ذي تماس أبعكم انتلهم وذي ملأكم فورم انتلهم كحاضرهم أب فورم دا أكل فورم حزنا سلز لنا بدحريت حتوتنا بدحريو ذنا فاندريزن كوميتي غوفان دمرينا حي لكم لنا غوفان ميت تجمير له بأنا حابب من فاندريزن كوميتي وذي من أيدلبا جنزب بعمنا جميرنا يلنا مالت ببورب كنهب أبنت كنكوني لنا تغند علامة قلنا خمطين محج سبها لون ندقز اللو سبع مركاب نديو حجنا كلنا تساتف النتن متحبارن كعيد لينا سلذي نتم زمان ناديوم عرفتنا ناديوم مسارحتنا ناديوم نفلتهم شير كنقبر يتغند علامة سلذي حد رقم شير قبرو مهنياتو ترى تطويل بتسلو نبز باص أحسن لزي كل شير نقبره شير مقبات راح يكون وين ترى أنا تم بقربان نفلتهم سبع تحابرنا مبالون كهد اللي يزخون مو بزي عم تحبار كذا لنا قرب كابزين صبينا قرونا لنا زي كم زي مسسقاب حجي رحوس حد شعمتن رحوس بعلاتن يقبر لنا بسلام استبارخن معلتي وين يقبر لنا أبكالا ينتقعنا الرهاب ورو معلتي يقبر بسم الله وولد ومنفس قدوس هادو أملاك آمين كما يرفدكم كما يقنيكم كما يحديركم نابز حدش عامتين ناب روحوس لدتن بسلام زبصحنا أملاك استمسكنا يخون بسرعة باتاي welcome to our church and hope to see you often here ناي بزو حبريتا كويبلين كنتي توهبه نبرتن جنزبن بزعبو خزاربي حدا أبوي برهان سبحات بهالو عتانن حدا مصحف قدسن كابس مرا أمس يوم تقبلنا لنا نمسكن حدا ده ناي فتحاتن صلاتن
إلى خلت مئة مباهي بالله ناي خمت تفلتو ناي ولادي الصراح مودا يبلون تمالي وداسة تمالي حدقة مكينة قديمو ملئت ليتي أب بيت خريستيان حديرة لو من دقهو بيت خريستيان مزيا سلام صلوة تقبر اللامو بصلوتنا نحاقزة كمون حد حونا مكيناي تساريع أبز ملهاني عالم نجريو مكيناي دماغ تي صلوتي ملهاني عالم حاجزني ترخيب علمو باركينج حدا ميت موا حالت ميت ما مبصعيلو هيبو أدلو 4 أديتات 20 لن تن حدا ميت قرشي تن كاليتي شح قرشي تن حدا ميتي تن رابعي تدما ميتين شدشتن قرشي هبن علوا خلت أبوتات 20 لوم حتى حدا 310 توكلتن تم كالو أيد ما كلت 250 هبم علوا أتوقيتهم على هاديخة 10 قرشي من بالغ قد فبزح فتن علىهمو عايتها على المالتي حادث درابيت ما خبؤون نفتحاتي لهم 300 قرشي هبة مالو حنت الدب على بيتي أب هوسبيتال سلزلو أب صلوتكم ذكروني إلن كلتا 100 مواهبا علو حدا ناي مبصع إلن حدا الدب ما خبؤون ناي مبصع إلن حدا 100 مواهبا حدا 100 قرشي 10 أسرة نابنا تكل هايمانوت إلن مواهبا علو حنت الدا أملاخ كاب حدا جا مكينة سلزوج عن إيلان حدا 100 مباهبا نادلا أملاخ صلوتي سميعو سلز حجزن إيلان 300 مباهبا حنت دمالتي حدا حونا دما ناي قدس جبريل له 5 مباهبو الله حنت دون كمو أملاخسي عبي قبري قبيرو ليس لزلوسي إلى 300 مواهب الله تصلت ما سمعن له سلاسي تمسزلو كسي أملا عبي قبري قبرن لاز بحال تزبل مزمور خزمر لي تسفا قبري لالا كابو that's it مو بروح معلتي بسلام علنا بسلام يحضرنا حدش صباح عمل قبرنا وكل هاتكم تسيحهم تحاكشكم كم تخرج تصفان قبر أبي أشيخ زارة من دلله أوكي دحل بعلها تعريها نو حدا حونا خبز بيت كريستيان ماكينات سريعات يا سميعي اوكي مدهاني علم دا اي حلم برا يسرقني مخنياتو سنبيدا يصني حسي اذني كيكوني لمو منو خاب كالي اتسرقاتو مدهاني علم يسرقني يحلو مخنيات خالق حبريتا دا مدهاني علم دا مسرق مخاين تجمرن دي انتباهيلو دما شيطان كيرابح سي كما يتا هو زي مصيحتنا مጨረሽታ አንበበ በለት ስፔካ ታያት ብልዘላ መኪና أبز مسئ نمدهاني عالم نجيريو وقت بالدلا مكينا يدما كم تسألتين مدهاني عالم حجزني ترخيبا أباركين إلو ثم بعد ما أتي زنقارة إما مكينا خاطر خبت تمسجن أبز سرق إلا نجهم تبعوه بالليل يا قريتها زي تصحفة بزح جزيان بسلز هونكو جنا فتنا له كن تايمو هذا معلت ما حاجة أنو أرستيك مو كدم إغزيابير أملاكنا
بدقبرو كاهن كما يباركمو آمين እግዚአብሔር ይባርከን ወይስሃለን ኦ ጎይታ ህዝብኻ ድሕን ርስትኻውን ባርኽ ኦ ጎይታ ህዝብኻ ድሕን ርስትኻውን ባርኽ ኦ ጎይታ ህዝብኻ ድሕን ርስትኻውን ባርኽ ሰብ ዘለዓለም ጓስዮም ልዕላ ብሎምን ብኽቡር ደም ሓደ ወድኻ ጎይታና መድሓኒትና ኢየሱስ ክርስቶስ ዘጥራኻያን በጃ ዝኾንካያን ነገስታትን መኳንንትን ንዝተባህሉ ካህናትን ምእመናንን ንጹሃን ዘመድን ቅዱስ ህዝብን ምሕረር ክትከውን ዝፀውዓኻያ ቅድስቲ ቤተ ክርስቲያን ሓልዋ ናብዛ ቅድስቲ ቤተ ክርስቲያን ዝመጻእኹምን ዝተኣከብኩምን ዝጸለኹምን ክቡር ስጉኡን ክቡር ደሙን ዝሰተኹምን ብፍልጠት ብዘይፍልጠት ዝገበርኩምዎ ሓጢኣትኩም ይሕደገልኩም ምእንቲ ስጉኡ ስጋ መለኮትን ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጎይታ ሰራዊት ወዲ ንጽሕቲ ማርያምን ብድንግልና ሕልና ብድንግልና ስጋውን ጽንዕቲ ዝኾነት ሓጢኣትኩም ይሕደገልኩም እግዚኦ መሐረና ክርስቶስ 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 ብዝሓለፈ ይመሓርኩም ብዝመጽኡ ንሓልኹም ምእንቲ እግዝእትና ማርያም መሐረና ክርስቶስ እግዝእትና ማርያም መሐረና ክርስቶስ በእንተ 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 እግዝእትና ማርያም መሐረና ክርስቶስ እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ባረከ በሰላም ባርከና ተቀበልና ያስገኸንም ካን ሕድገት ኃጢአት ይኹነና ኩሉ ኃይል ሰላይ መንፈስ ክንረጻበና ምሕረት ዝመልአት በረኸት ቅድስ ኢድካ ካብ ኩሉ ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይ ከኣጸምረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳኢነ ወሕይወተ ረከብነ በኃይለ መስቀሉ ኢየሱስ ክርስቶስ ቺአከ እግዚኦ ነሲአነ ጸጋ ዘመንፈስ ኢትዎ በሰላም ቅዱስ እግዚአብሔር አምላኽና ከካብ ኣባይትና ምውፃእና ናብዚ ናብ ቅዱስ ቤትኻ ምእታውና ሰላም ገርካልና ኻሞ ካብዚ ምውፃእናን ናብ ኣባይትና ምኻድና ድማ ሰላም ግበረልና ነቶም ሓደጋ ኣጋጢምዎም ብጸሎት ዘክርዎም ዝበልና ድማ ኣስማቶም ትፈልጦም ጉድኣቶም ትፈልጥ ኢኻሞ እግዚአብሔር ኣምላኽና ስባሮም ጸግን ስቃዮም ኣቕልል ቁስሎም ዘንን ነቶም ኩሎም ሓሚሞም ዘለው ብጸሎት ዘክሩና ዝበሉና ባርያኻ ኤልሳቤጥ ካልኦት ድማ ንስኻ ኣስማቶም ትፈልጦም ንሕና ግና ዘይንፈልጦም ንኹሎም ከም ሓደ ሰብ ገርካ ትውሶም ትኽእል ኢኻ እሞ ስለ ኩሎም ሕሙማት ልምነካ ኣለና ኢድካ ኢድ ምሕረት ዘርጊሕኻ መሓሮም ኢድካ ኢድ ምሕረት ዘርጊሕኻ ፈውሶም እዞም ደቅና ኣብዚ ዘርፈዱ ምሳና ድማ እግዚአብሔር ኣምላኽና ኣወዳቶም ኣዋልዶም ባርኸልና ኣብ ቤትካ ጀሚሮም ኣብ ቤትካ ክውድኡ ምሳኻ ጀሚሮም ምሳኻ ክውድኡ ድማ ጽላል ካውድቐሎም ካብዛ ወሳዲት ዓለምን መውደቂት ስጋን ሓልወልና ንሕና ድማ እግዚአብሔር ኣምላኽና ኣብ ትሕቲኻ ኮይንና ዓንዲ ክንኮኖም ኣብነት ኣርኣያ ክንኮኖም
بتزقباكن مرحم دما نعنا دما أمرنا أسفح فلتتنا بزح أب أمناتنا صنع قدس እግዚአብሔር አምላኽና ነዝቤት እዚ ተም ኩሎም መብኦም ተሰኪሞም ዝመጹ ድማ ኣስማቶም ትፈልጦም ኢኻሞ ኣብ ዓንደ ወርቅኻ ጽሓፈሎም ኣብዚ ንዕድመ ንጥዕና ኣብ ሰማይ ድማ ንጽድቅን መንግስተ ሰማይ ቁጸረሎም ተም ኩሎም ዝጽዕሩ ዘለው ዓስቦም ኣይተጣፍኣሎም ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ተረኺቡ ዘሎ ሰላም ድማ ናይ ሓቂ ሰላም ግበረልና ኣውደ ዓመትና ባረኸልና ቀድሰልና ገጽካ ንመርኣይ መገድኻ መትሓዚ ፍቅርን ሰላምን ድማ መምልእ ግበረልና ንዓኻ ትውለደሉ ልቢ ድማ ዓድለና ናትካ ኮይና ናይ ካልእ ከይንኸውን ቀሪብና ከይንርሕቐካ ኣሚንና ከይንክሕደካ ድማ እግዚኣብሔር ኣምላኽና እምነት ወስኸና ሓይሊ ሃበና بناي دينا قدس رنجل مريم مالادنات بناي ملاأخت ترادأنات بناي نبياتنا ورياتن صادقان سمايتاتن صلوتاي تفلينا نفساتا غبرتك وايماتك يمان برهان باسليوس حيل سلاسي ولد اب ولت تنساي ولت مريم نفس كلهم سماعات ارترانا نفس عرفتها بلنا كم تنها وريات زمهر كيوم أب سمايات نبر ربنا نبلنا نسوع كلنا كاي قدس من سخات مصاف قد كان تاب سمايكم دمام دريخون عدد جيرانا نان بدلنا بدلنا كم حدقنا الله بدلنا نان أبسنا نحدقلنا أو كفاتنا نمبر فتنا يتونا من قسن حيلن كبرن نزل عالم ناتكاين مو أمين أوه زيتي مريم ناي قدوس جبريل ملاك سلامتا سلام لك له عندنا خيدن قليخي سيقاخون دنقليخي لجابر بدا سراوي سلام لك له سقيك عبان سنبرختيخي نكرسهم روحيو وملت تسقى يا بهير مساخيو او في السيتي دسي بالكي حتياتنا اخسريلنا نفتو ودخي يسوس كريستوس منتانا بحرات لمن لنا امين يا بير تمسكن يكون تا كلاسنا تا دحر بروجرام زلا كم قدما خد قصلياتهم غزي زلكم دحري ترفيهم اي تغيدوا